ግዜ ግዜ ነማር፣ ንቕሓትና ይበርህ፣ ሕመቕና ከይስዕርር፣ ኢህን ሚህን ንበል ኣብ ኩሉ እቲ ምስጢር። ፍቕሪ ንጫጭሕ ንኺድ ብማዕረ፣ ማዕዳይ ንጋደፍ ልቡ ንዘትረረ። ዘይከውን የለን ኩርኳሕ ክኸውን እዩ፣ ነበር ያ ነበር። ርሑቕ ነማዕዱ ንፍለ ንመሚ፣ ብርጉም መንፈስ ሰጉምታ ስጉሚ፣ ብዘብረኽርኹ ኣይንተዓሾ፣ ታሪኽ ትማሊ ንፈታትሾ። ኣንፈት ነማእዝን ብሕሉፍ ከይተጸባጸብና፣ ሓሳብ ነተርንዕ ንበሃሃል ክሕሸና መጻኢና። ምትሕግጋዝ ስረተባሊ መለለይና፣ ሓይሊ ሓይሊ ሳነ ፍቕሪ ኣድማስ ስሕበት ሕልፍን ትርፍን እዩ። ኤሪትራዊ ማለት ጽቡቕ ፋል ንመነይ ብልቢ ንሳነ ክንበጽሖ ኢና ጠፈር እንተኾነ። Military alliance has rarely convened a summit where its own future looks so uncertain. While it will be the first summit with its Do I make as a member of the European Parliament? Well, it's a lot. Indian Prime Minister Narendra Modi is visiting Moscow for a bilateral summit with President Putin. Attacks have grown into calls for the resignation of President William Ruto. In ተኮኒና። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ካብ ቀረባ ግዜ ንነዘ በ1 ሰዓት ፍላይት እና በ1 ሰዓት ውይይት ክኽደን ወይ ቀጠልያ ማልያ እዛ ጋንታ ክትክደን ኢላ ሓሲባቶ መፅያ ኢላ ኣነ ኣይግምትን እየ። ምኽንያቱ፣ What can you say about this week, this last week, with two victories and the green jersey? A water fight on the streets of Barcelona. Some local ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒተይ እዩ። ሎሚ እውን ከም ወትሩ ንኹሉ ፈቲሽና፣ ሚድያታት ኩሉ ርኢና፣ ንዓና ይጠቅም እዩ ክንመሃረሉን ክንፈልጦን ዘለና ዝበልናዮም ሓበሬታታት ሒዝና መጺና ኣለና። ክሳብ መወዳእታ ምሳና ክትጸንሑ ክትክእሉ ኣለኩም። ምኽንያቱ ብዙሕ ምዕባለታት እዩ ዘሎ። ኮርሶ ይቕጽል ኣሎ። ምናልባት ኣብ መንጎ ምዕባለታት ናቱ እናሓበርኩ ክኸይድ እየ። ብሓፈሻ ግን ሚድያ ብዛዕባ እቲ ዘሎ ኩነታት እንታይ ይብል ኣሎ? ፕሬዚደንት ናይ ሃገረ ሶማል ኣብ ኤርትራ ዝነበሮ ዑደት ፈጺሙ ናይ ኤርትራ ተመሊሱ ኣሎ። ፕራይም ሚኒስተር ናይ ኢትዮጵያ ንሱዳን ከይዱ ኣሎ። እዚ ክልቲኡ ኣተሓሒዘ ክሪኦ ክፍትን እየ። ብደረጃ ዓለም ድማ ናይ ኔቶ ዋዕላ ኣብ ዋሽንግተን ክቃናዕ ከሎ ፑቲን ምስ ሞዲ ድማ ኣብ ራሻ ይራኸቡ ኣለዉ። እዚ ድማ ዓቢ ጂኦፖለቲካዊ ትርጉም ዘለዎ እዩ። መጀመርያ ኣብዚ ክንርድኦ ዘለና እዚ ርክብ እዚ ብቐሊሉ ክትምኖ ወይ ብቐሊሉ ክትሪኦ ትኽእል ነገር ኣይኮነን። ንኹሉ ኣካይዳ ናይ ዓለምና ዝትንክፍ እዩ ክኸውን። ስለዚ መጀመርያ ምዕራባውያን ሃገራት ነዚ ርክብ ናይ ፑቲንን ናይ ህንዲ ፕራይም ሚኒስተርን ብኸመይ ይርእይዎ ኣለዉ? እንታይ ረብሓ ስለ ዘለዎም እዮም ከዞም ሃገራት ዝራኸቡ ዘለዉ? ብዛዕባ ቱሪዝም ቫኬሽን ትኸዱ ዘለኹም ድማ ኣገዳሲት ሓበሬታ ኣላትኒ። Let's start first of all በዚ ናይ ኔቶ ክንጅምር። What's going on here? Okay. 75-year-old military alliance has rarely convened a summit where its own future looks so uncertain. While it will be the first summit with its newest member, Sweden, which will bring new and significant military capabilities to the alliance, it will be the last summit for outgoing NATO Secretary. So ከምዚ ንሪኦ ዘለና ኔቶ ዝበሃል መበል 75 ዓመቱ ይጽንብል ኣሎ። ነዚ ድማ ኣብ ዋሽንግተን ዲሲ ተራኺቦም ኣለዉ። ናይ ኩሎም ሃገራት ናይ ኔቶ መራሕቲ ጎኒ ጎኒ እዚ እናገበሩ ከለዉ ዓብዪ ስቴትመንት ክሳዕ ክንደይ ድልውነት ከም ዘለዎም ነቲ ናይ ዩክሬን ንራሻ ብኸመይ ከውድቕዋ ክእሉ፣ እንታይ ክገብሩ ክእሉ፣ እዚ ኩሉ ንክዝረብ እናተሓሰበ ከሎ እንተስ ብመደብ ከምኡ ገይሮሞ እንተስ ሃንደበት ኣጋጢሙ ናይ ህንዲ ፕራይም ሚኒስተር ናበይ ከይዱ ኣሎ? ናብ ራሻ ከይዱ ኣሎ። እዚ ድማ ሓደ ዓብዪ ትርጉም ዘለዎ ርክብ እዩ። እዚ ርክብ እዚ ድማ ብቐሊሉ ክንሪኦ ኣይንኽእልን ኢና። እምበኣር እዚ ኩነታት ብሕጽር ዝበለ ብኸመይ ክንሪኦ ንኽእል? ኔቶ ኣብዚ እዋን እዚ ኣብ ኩነታት ናይ ዩክሬን ተዳኺሙ ስለ ዘሎ ከመይ ጌርና እተን ሃገራት ምስዚ ምርጫታት ዝቀያየሮ ዘሎ ከመይ ጌርና ስቲል ሓይሊ ከም ዘለና ከመይ ጌርና ንራሻ ክትምብርከኽ ከም ዘለዋ ወይ እውን ኢዳ ክትህብ ከም ዘለዋ ክንገብራ ንኽእል ኣብ ዝብልሉ ዘለዉ ቭላድሚር ፑቲን መመሊሱ እናሓየለ መመሊሱ ደገፍ ናይ ዓለም እናረኸበ ይኸይድ ኣሎ። እዚ ድማ ብርግፅ ሕጂ ኣብዚ ክንሪኦ ኢና። ምክንያቱ ተመሊሰና እዚ ናይ ኔቶ ርክብ ንባዕሉ እቲ ናይ ኔቶ ርክብ እንታይ ፀገማት ይፈጥረሎም ኣሎ ቅድሚ ምርካብና በዚ መቃን እዚ ክንሪኦ ክንፍትን ኢና። Indian Prime Minister Narendra Modi is visiting Moscow for a bilateral summit with President Putin. It's Mr. Modi's first visit since Russia's war with Ukraine began more than 2 years ago. Well, our Russia editor Steve Rosenberg told us what we can expect from this visit. Well, I think it's certainly very important for Vladimir Putin. It gives him another opportunity to claim that attempts by the West to isolate Russia over the war in Ukraine have failed. You know, the Kremlin doesn't miss an opportunity to do that. Remember last month, Vladimir Putin was in North Korea and then Vietnam. Last week, he was in Kazakhstan. So እንታይ ኢና ንርኢ ዘለና? ብሓፈሻ ምዕራባውያን ሃገራት ኩሉ እቲ ናይ ኔቶ ዋዕላ ገዲፎም ኣብዚ ዝያዳ ኣተኩሮ ናቶም ኣብዚ ገይሮም ከም ዘለውን፣ እዚ ድማ እቲ ክንፀል ዝደልይዎ ዘለዉ፣ ካብ ዓለም ክእለ፣ ብዓለም ደረጃ ኣቓልቦ ክስእን ዝደልይዎ ዘሎ ቭላድሚር ፑቲን መመሊሱ እናሓየለ ይመፅእ ምህላው፣ ገለ ካብቲ መሻርክትኩም ክትኮኖም ትደሊ ዝነበረት ህንዲ ገዲፋቶም ክትከይድ ከላ ድማ ከቢድ እዩ ዝስምዖም ዘሎ። እዚ ሕጂ ነቲ ናይ ኔቶ ሰሚት ብጣዕሚ ሻዶው ገይርዎ ዘሎ ወይ እውን ሓደ ዓቢ ፅላሎት ኣውሪድሉ ኣሎ። እዚ ፅላሎት ናቶም ድማ ንሕና ንቁጠባና ንሃሲ ኣለና፣ ብፍላይ ኤውሮፓ ቁጠባና ንሃሲ ኣለና እዮም ዝብሉ ዘለዉ። እቲ ንኸዶ ዘለና መንገዲ ድማ እቶም ክሕግዙና ዝኽእሉ ነቲ ኩናት ወይ እውን ነቲ ንራሻ ንክዳኸም ክሕግዙ ዝኽእሉ ዝበሃሉ ኣገደሲ ባእታታት ይእለዩ ኣለዉ። እዚ ናበይ ክወስደና ይኽእል፣ እንታይ ክገብረና ይኽእል እዮም ዝብሉ ዘለዉ። ህንዲ ግን ንምስ ምዕራባውያን ሃገራት ስለ ዘይተሰማምዐት ወይ እውን ኣሜሪካ ክትሕርቕ ኢላ ንኤውሮጳ ክትሕርቕ ኢላ ኣይኮነን ትገብሮ ዘላ። እንታይ ደኣ ንግሎም ንባዕሎም ረብሓ ስለ ዘለዎም እዩ። እዚ ከዓ እንታይ ኢኻ ትሪኦ ዘለኻ? እቲ ቲቪ ናቶም ከማን ብሓደ ኮይኑ ቪድዮታት ክሰርሕ ጀሚሩ ኣሎ። ሓደ ካብዚ ኣብዚ ሕጂ ቅድሚ ቁሩብ ትለይ ወፂኡ ዝፀንሐ እዚ ትሪእዎ ዘለኹም ናይ ራሻን ናይ ህንድን ክልቲኡ ቲቪ ስቴሽንስ ብሓደ ኮይኖም እቶም ኮመንቴተርስ ብሓደ ክሰርሑ ከለዉ ኣብዚ ሓንቲ ክሊፕ ፅቡቅ ተዛሪቦም ነይሮም። The two of them have, but also trust that the Russian leader, whilst pursuing what's beneficial in his own national interest, will also never actively pursue a policy that is detrimental to India's national interest. So እንታይ ኢና ንርኢ ዘለና? እዞም ሃገራት እዚኣቶም ራሻ፣ ህንዲ፣ ከምኡ ድማ ቻይና እዚኣቶም ንኤውሮጳ ክዕርቁ ወይ ንኣሜሪካ ክሕርቁ ኢሎም ኣይኮኑን ዝኸዱ ዘለዉ። እንታይ ደኣ ንባዕሎም ንሳቶም ዓቢ ረብሓ ስለ ዘለዎም። ንኣብነት ንግዲ ኣብ መንጎ ራሻን ቻይናን ዘሎ፣ ኣብ መንጎ ራሻን ህንድን ዘሎ 65 ቢልዮን እዩ ዝትመን። እዚ ዓቢ ዓቢ ንግዲ እዩ። ብቐሊሉ ክገድፍዎ ኣይክእሉን እዮም። እቲ ንግዲ ድማ ንቁጠባ ናይ ራሻ ንቁጠባ ናይ ህንዲ ካብ መጠን ንላዕሊ ኣገዳሲ እዩ። ነዳዲ ናይ ራሻ እንድሕር ኣውፂኻሉ ቁጠባ ናይ ህንዲ ናብ ሓደ ቅልውላው ክኣቱ እዩ። ስትሬት ናብ ቅልውላው ክኣቱ ይኽእል እዩ። ምክንያቱ ኣብ ፋብሪካታት ዘተኮረ፣ ኣብ ፕሮዳክሽን ዘተኮረ ቁጠባ እዩ። ብዘይ ነዳዲ ምኻ ብርትዓዊ ዋጋ ወይ ብሕስር ዝበለ ዋጋ እንተዘይረኺብካ ተወዳዳሪ ክትከውን ኣይትኽእልን ኢኻ። ብፍላይ ድማ ናይ ቀይሕ ባሕሪ ተዓፅይዎ ብንየው ኮለል ኢሉ ዝኸደሉ ዘሎ ናይ ነዳዲ ዋጋ ካብ ኣሜሪካ ብክቡር ገዚእኻ ክትጥቀም ተኮይንካ you cannot survive the business። ስለዚ ህንዲ ማዕረ ክንደይ ሓያል ክትከውን ኣክት ትገብር ኣላ። ኣብ ራሻ ብጣዕሚ እያ ትምርኮስ። ካልእ ወታደራዊ ሓይሊ ናታ ድማ ሰራዊት ናታ ብዓብዩ ኣብኣቶም ዝምርኮስ እዩ። ስለዚ ይፈልጡ እዮም ቭላድሚር ፑቲን ክንዲ ምንታይ ምስ ቻይና ይቐርብ ኣሎ፣ ንህንዲ ክጎድኣ ከም ዘይደሊ፣ ምክንያቱ ረብሓ ስለ ዘለዎ። ከምኡ ድማ ህንዲ ማዕረ ክንደይ ምስ ኣሜሪካ ዝምድና ኣለዎም። እታ ቀዳመይቲ ኣብ ዓለም መናግድቶም መን እያ? ቻይና እያ። ቻይና ፀላኢትና ኢና፣ ቻይና ስትራቴጂካዊት መቀናቅንትና እያ ብላብላ ይብሉ ኣለዉ። ንግዲ ናቶም ግን ቁፅሪ ሓደ ዝዓበየ ምስ ቻይና እዩ ዘለዎ። ስለዚ ምስ ቻይና ዘሎ ቢዝነስ እንድሕር ዓፅዮሞ ቁጠባ ናቶም ዓቢ ማህረምቲ ከጋጥሞ እዩ። ስለዚ ኣሜሪካ ነዘን ሰለስተ ሃገራት ከመይ ጌርካ ትብትነን፣ ኤውሮጳ ከመይ ጌርካ ፋሕፋሕ ተብሎም እዩ እቲ ዕላማ ናቶም። ንመለስ ኣብቲ ቢቢሲ ሕጂ ብኸመይ ይገልፅዎ ነዚ ኩነታት። ካብዚ ተበጊስና ኢና ድማ ናይ ዓለም ደረጃ ፖለቲካ ክንርድኦ ዘለና። ስለምንታይ እየ ዘምፃልኩም ዘለኹ? ኤርትራ ምስዚኦም ኩሎም ሓይልታት ፅቡቕ ዝኾነ ዝምድና ትሃንፅ ዘላ ሃገር እያ። ኣሜሪካ ኩሉ ግዜ ምስ ፀልኣታን ብኣሉታዊ ዓይኒ ዝጠመተታን እያ። ነዚ ድማ ኤርትራ ክትቅይሮ ኣይትኽእልን እያ። ባይ ዘ ወይ ኣብ ገለ ኢንተርቪው ናይ ፕሬዚደንት ኢሳያስ ክንደይ ግዜ ኣምፂኤልኩም ኣለኹ። ኣብ ግዜ ዶናልድ ትራምፕ መርሕነት ናይ ኤርትራ ምስቲ ኩሉ ኣሜሪካ ዝበደለቶም እንኮላይ እዚ ኩሉ በደል ተፈፂሙ ከሎ ስለምንታይ ኢኹም ከምኡ ትገብሩና ዘለኹም ዝብል ከም ብሓድሽ ዲፕሎማሲ ክጅምሩ ሓቲቶም እዮም። ን80 ዓመት ነዚ ህዝቢ በዲልኩማ፣ ነዚ ሃገር በዲልኩማ፣ እንታይ እቲ ረብሓኹም? ስለምንታይ ኢኹም ከምኡ ትገብሩና ዘለኹም ምስ በሉ ንዝሓለፈ ክንቅይሮ ኣይንኽእል ኢና፣ ሕጂ ግን ምሳኹም ክንሰርሕ ክንፍትን ኢና ኢሉ ነይሩ። እንተኾነ ድሕሪ ጆ ባይደን ምስ መፀ ኣብቲ ናይ ቀደም እቶም ስፔሻል ኢንተረስት ዘለዎም ስለ ዘመሓድርዎ እቲ ፖለቲካ ወይ ከዓ ፎሬን ፖሊሲ ናይ ኣሜሪካ ተመሊሶም ሽግር ፈጢሮምላ ኣለዉ ስቲል ማለት እዩ። ስለዚ ኤርትራ ናይ ኣሜሪካ ጉዳይ ክትፀልዎ ኣይትኽእልን እያ። ንኣሜሪካ ድማ ብሓይሊ ፍተውኒ ክትብላ ኣይትኽእልን እያ። ኩሉ ዝከኣል ትገብር እያ፣ ግን ኤርትራ ኣንፃር ኣሜሪካ ከይዳ ኣይትፈልጥን እያ። እንታይ እያ ክትገብረላ ንኣሜሪካ? ኤርትራስ እንታይ ዓቕሚ ኣለዋ እዩ ንኣሜሪካ ከይዳ ክትዋጋእ? መራኽብ ሒዛ ድያ ባሕራ ክትከዳ? ኣብታ ሃገርና ከለና እዮም ሰላም ከሊኦምና ዘለዉ። ኤርትራ ንኢትዮጵያ ወሪራ ኣይትፈልጥን እያ። It's just illogical። ኤርትራ ንኢትዮጵያ ዘኽይድ ምኽንያት የብላ። ኢትዮጵያ በንጻሩ ንኤርትራ ወሪራ ክትጎብጥ ባሕሪ ከም ትደሊ ሕጂ እውን ብኣፎም ዝዛረብዎ ዘለዉ ምስጢር ዘይኮነሲ ኣብ ቴሌቪዥን ወፂኦም ዝዛረብዎ ዘለዉ እዩ። ስለዚ ኩሉ ግዜ ተጻብኦ ካብ ኢትዮጵያ ናብ ኤርትራ እዩ ዘሎ እምበር ካብ ኤርትራ ናብ ኢትዮጵያ የለን። ከምቲ ንሳቶም ሻዕብያ ምትእትታው ብምግባር፣ ዋላ እዞም ተቃወምቲ ኢና በሃልቲ እውን ሕጂ የሕፍሩኻ እንድዮም። ሓደ እንታይ ኢሉ ፖስት ገይሩ ርእየ ነይረ፣ እቲ ካብ ወያነ ዝገዱ ምዃኖም ንሳቶም ኣብ ፋኖ ዘሎ፣ ኣብ ፋኖ ሲ ኣብ ኣምሓራ ዘሎ ሲ ሻዕብያ እዩ ዘዕጥቆ ዘሎ ሕጂ ይብሉ። በየናቱ እዩ ከዕጥቆ? ኣብቲ ግንባራት ዘይኮነን ሰራዊት ናይ ፈደራል ዘሎ። በየናቱ እዩ ብሱዳን ኣትዩ ሲ ኣይ ንፋኖ ከዕጥቕ ኢሉ ሻዕብያ እንታይ ከረብሓ ኣለዎ ካብ ፋኖ? የስ ፋኖ ክዕወት ወይ እውን ፋኖ ኤርትራ ኩሉ ግዜ ክትሕግዝ ከላ ኣብ ዝሓለፈ ዓመታት ተመሊስካ ተሪኸ ናይ መትከል ሕቶ እዩ። ስቕ ኢልካ ግዜያዊ ረብሓ ደሊኻ ኣይኮንካን። ኣብ ሱዳን ሰላም ክኸውን ትደሊ እያ፣ ርግኣት ክኸውን ትደሊ እያ። ኣብ ኢትዮጵያ ከምኡ፣ ኣብ ሶማል ከምኡ ጽንሕ ኢልና ክንሪኦ ኢና። ኢንጀነራል ናብዚ ክመልሰኩም ከለኹ ኤርትራ ምስ ቻይና ጽቡቕ ዝኾነ ፕሪንስፕልድ ዝኾነ ወይ ከዓ መትከላዊ ዝኾነ ዝምድና ኣለዋ። ምስ ራሻ ጽቡቕ ዝኾነ ዝምድና ትሃንጽ ኣላ። ምስ ህንዲ ኣብ ጽቡቕ ዝኾነ ደረጃ ኣላ። ሰለስቲአን እዚአን ሃገራት ሰላም ክገብራ ከለዋ ድማ ንሰላም ናይ ዓለምና ልዑል ኣገዳስነት ኣለዎ። ኣሜሪካ ዝመርሐቶ ዓለም 50 60 ዓመት ሰላም ዝኸልኣ ነዛ ዓለምና ንዞባና ድማ ንቀርኒ ኣፍሪቃ ከምኡ እውን ነዚ ማእከላይ ምብራቕ ሕንፍሽፍሽ እትይሉ ዘሎ ቀዳማይን ቅድሚ ኩሉን ናይ ኣሜሪካ ዕብለላን ኢንፍሉወንስን ጽልዋን እዩ። ስለዚ ንሱ ክእለ ከሎ ኣብቲ ዞባ ሰላም ክወርድ ይኽእል እዩ። ነዚ ድማ እየ ብዝያዳ ብሰፊሑ ክንሪኦ ደሊ ዘለኹ። That's the first thing. You know, the second thing I think we don't talk about enough, that India, China, and Russia are very pragmatic. They understand that the art of diplomacy is not just talking, it's about, even amidst conflict, discussing where there are areas for cooperation, where there are areas for business, where it's beneficial to the Indian consumer. India understands that better than most. Who is India's top trade partner? China. So these are adults who understand that you can have partnerships running in parallel at the same time, and there will always be space for dialogue, cooperation, collaboration, even when there are disagreements. You just need to be calm, rational, and pragmatic. So ናይ ብሓቂ እቲ ዘረባ ጽቡቕ ዝኾነ ዕምቆት ዘለዎ እዩ። ዋላ እኳ ምርድዳእ ከይህልወካ ክእል እዩ፣ ኣብ ፖለቲካ 100 ካብ 100 ኣብ ሓደ መስመር ከይትህሉ ትኽእል ኢኻ። ረብሓኻ ግን ክትፈልጥ ክትክእል ኣለካ። ስለዚ ህንዲ ክንዲ ምንታይ ኣንጻር ቻይና ክትከውን ትፍትን ኣላ? ኣብ ቁጠባ ተመሊሳ ነብሳ ኣብ መስትያት ክትሪኣ ከላ ቀዳማይ ትሬድ ፓርትነር ናታ ቻይና እያ። ስለዚ ምስ ቻይና ውግእ ምግባር ወይ ዕግርግር ምግባር ንቁጠባ ናታ ነብሰ ቅትለት እዩ። ራሻ ካልኣይ ኣገዳሲ ፓርትነር ናቱ እዩ፣ ብኤነርጂን ብካልእ ኬሚካላትን ዝሕግዞ ዘሎ። ምስ ተጻብኦ ምግባር ጸገም እዩ። ስለዚ እዚአን ሃገራት ሰላም ተገይረን ድማ ንሕና ናይቲ ሰላም ተቋደስቲ ክንከውን ንኽእል ኢና። ንመለስ ኣብቲ ናይ ውግእን ዕግርግርን ኔቶ። He'll be replaced by the former Prime Minister of the Netherlands, Mark Rutte. Rutte will take over in a week when NATO leaders will have to consider the implications of Europe's rapidly changing politics. Case in point, Sunday's election in France. It boosted the right-wing National Rally Party, whose leader, Marine Le Pen, once said she admires Vladimir Putin. እንታይ ኢና ንርኢ ዘለና? ብሓፈሻ እቲ ኔቶ ዝበሃል ሓደ ሓበራዊ ብሎክ ሓያል ከም ዝኾነ፣ ስቲል ሓይሊ ከም ዘለዎ ክገልጽ እዩ ዝፍትን ዘሎ። ግን ኣብ መንጎ ምምቕቓል ኣሎ። መን ኣሎ? ክልተ ሃገራት ምስ ፑቲን ጽቡቕ ዝምድና ዘለዎም። ናይ ቱርኪ ፕሬዚደንት ኤርዶዋን ናብቲ ናይ ኔቶ ኣካል ናይ ኔቶ ስለ ዝኾነ ዋሽንግተን ኣትዩ ኣሎ። ንሱ ግን ኣብ ዝሓለፈ ቅድሚ ሕዳት መዓልታት ምስ ቭላድሚር ፑቲን ኣብ ኣስታና ኣብቲ ናይ SCO ርክብ ተራኺቦም ነይሮም። እዚ ንባዕሉ ነቶም ኔቶ ኣብ ሓደ ገጽ ከም ዘየለዎ ወይ እውን ስግኣት ከም ዝፈጥረሎም እዩ ዝንገር ዘሎ። ካልኣይ ፕሬዚደንት ናይቲ ዩሮፒያን ካውንስል ዘሎ ናይ ሃንጋሪ ፕራይም ሚኒስተር ቪክተር ኦርባን ቅድሚ ሰለስተ ኣርባዕተ መዓልቲ ናብ ሞስኮ ከይዱ ምስ ቭላድሚር ፑቲን ተራኺቡ ነይሩ። እዛ ትሪእዋ ዘለኹም ለፔን ትበሃል ናይቲ ናሽናል ራሊ ዝበሃል ናይ ፈረንሳ ፓርቲ ሓላፊት ምስ ፑቲን ጽቡቕ ዝምድና ከም ዘለዋ እዩ ዝንገር። ስለዚ እንታይ ዝረአ ዘሎ? እቲ ፖለቲካ ናይ ምዕራባውያን ሃገራት ወይ ከዓ ኣሜሪካን ኤውሮፓን እቲ ኔቶ ዝበሃል ማዕረ ክንደይ ሓይሊ ከም ዘለዎን ሓድነት ከም ዘለዎን ከርኢ እንተፈተነ ኣብ መንጎ ዘሎ ጋፕ ጥልያን እውን ብተደጋጋሚ ነቲ ናይ ኔቶ ኣካይዳ ኣንጻሩ ደው ክትብል ንርኢ ኣለና። ስለዚ ኩሉ ንሪኦ ዘለና ባይደን እንድሕር ተኣልዩ ትራምፕ እንተመፅዩ ብፍላይ the game is going to be a lot difficult ንኔቶ ማለት እዩ። And during the election campaign, she promised to cut French aid to Ukraine. Meanwhile, the leader of NATO member Hungary, Prime Minister Viktor Orban, was in Moscow Friday discussing a path to peace with Putin. Orban's meeting brought quick warnings from European leaders about appeasement. A new government in the UK, though, seeks to enhance European security. To be absolutely clear. But the summit is sure to center on its host, US President Joe So ሓደ ካብዚ ኣብዚ ሳሚት ጆ ባይደን መቸም ኣብ ኣሜሪካ ዕድመ ናቱ ከም ዝሓለፈን ከመሓድር ኣይክእልን እዩ ንዝብልዎ ዘለዉ፣ እዚ ጉዳይ እዚ ምናልባት ንምርጫ ናቱ ይሕግዞ ዶ ኸውን ወይስ ገለ መስሓቂ ነገራት ገይሩ ከዓ ውርደት የጋጥሞ ኸውን? ንሱ እውን ሓደ ነብሱ ዝኻለ እዩ። ብሓፈሻ እቲ ኔቶ ዝበሃል እቲ ዝዓበየ ርክባት ናቱ የካይድ ኣሎ። እዚ ንሪኦም ዘለና ብምሉኦም እዚኦም ኣብዚ ዘለዉ መራሕቲ ተኣኪቦም ምስ ራሽያ እዮም ዝዋግኡ ዘለዉ። ብምሉኦም እየ ዝብለኩም ዘለዉ። ሓደ ካላሽን የቐብል፣ ሓደ ጥይት የቐብል፣ ሓደ ታንኪ የቐብል፣ ሓደ ሚሳይል የቐብል። ኩላቶም በብዓቕሞም እናበርከቱ ንሓደ ፑቲን እዮም ዝዋግኡ ዘለዉ፣ ብዩክሬን፣ ሰራዊት ናይ ዩክሬን ተተኪሞም ማለት እዩ። ስለዚ እቲ ኔቶ ዝበሃል ኩሉ ዝኸዶ ዘሎ ነቲ ኲናት ንምንዋሕ ንምቕፃል ክኸውን ከሎ፣ ካልኦት ሃገራት ግን ሰላም ንክመፅእ፣ ርግኣት ንክመፅእ፣ ህንዲ ናብ ራሻ ከይዳ ኣፅዋር ክበኩም እየ ትብሎም የላን። በንፃሩ ካብ ራሻ ኣፅዋር ክትገዝእ እያ ትደሊ ዘላ። ምክንያቱ ንናሽናል ሴኪሪቲ ናታ ኣፅዋርን ወተሃደራዊ ሓይልን ስለ ዘድልያ። ፑቲን ግን ነዚኦም ኩሎም ተኣኪቦም መፂኦሞ ከለዉ ብቁጠባ ኣላሽ ኣቢልዎም ኣሎ፣ ብወታደራዊ ሓይሊ ኣላሽ ኣቢልዎም ኣሎ፣ ብፅልዋ ብዲፕሎማሲ ክዓፅዎ ዝፈተኑ ድማ መመሊሱ እናሓየለ ይኸይድ ኣሎ። ነዚ ድማ ኣብዚ ናይ ቢቢሲ ሪፖርት ረእይዎ፣ እቲ ሕርቃን ናቶም ኣብዚ ይረኣየካ። Meeting the leaders of China and Turkey and Qatar. Last Friday, you had the Hungarian Prime Minister Viktor Orban flying to Moscow for talks with Vladimir Putin. And today you have the leader of the most populous nation in the world and one of the world's fastest growing economies, India, flying to Moscow for talks with Vladimir Putin. He'll sit down at the negotiating table, do deals with Vladimir Putin, and that allows the Kremlin to say basically, isolation, what isolation? So important for Vladimir Putin. I think trade. So ብሓፈሻ ኩሉ ምዕራባዊ ዓለም ንፑቲን ከም ሰይጣን ክገልጾ፣ ከም ዝወደቐን ከም ዝጠፈሸን፣ ቁጠባ ናቱ ትርጉም የብሉን፣ በይኑ ዝተነጸለ መራሒ ምዃኑ ክንደይ ግዜ ከካፍእዎ ፈቲኖም፣ መመሊሱ እናሓየለ መፅዩ። ከይፈተዉ ኣይዞሌሽን ወር ኣይዞሌሽን ተነፅሎ ኢልና ዝፈተናዮ እንታይ ክንፀል ዳ ናይ ዓለምና እቶም ቀንዲ ኣገደስቲ ቁጠባታት ዝበሃሉ ኤውሮጳ ዝደልዮም ዘሎ፣ ኣሜሪካ ዝደልዮም ዘሎ ቻይናን ራሽያን እዮም፣ ቻይናን ህንድን እዮም። ምክንያቱ 1.4 ቢልዮን ነፍሲ ወከፎም ስለ ዘለዎም ነዚ ዕዳጋ እዚ ሸለል ኢሉ ክኸይድ ዝኽእል የለን። ኩላቶም ድማ ናብ ራሻ ከይዶም ካብ ራሻ ዓቢ ረብሓ ከም ዘለዎም ምስ ፑቲን ዘለዎም ዝምድና ምሽ ከጉድልዎ መሊሶም ከዕምቕዎ። ንኣብነት ሕጂ እዚ ኣብዚ ዕላማ ናቱ እንታይ ምዃኑ ክገልጸልኩም ይረኣይዎ። Boosting trade, boosting economic ties are going to be very high up on the agenda. This is an India-Russia summit which has been held for many years now, but there has been a break. And the fact that the So ነቲ ቁጠባ ነቲ ሽርክነት ክዕምቕዎን ከዕብይዎን ደኣ ይፅዕሩ ኣለዉ እምበር ንዑ ክቕይሩ ንዑ ከጉድሉ ከም ዘይፅዕሩ ዘለዉ፣ እዚ ድማ መርኣያ ናይቲ ናይ ፑቲን ሓይሊ ቁጠባዊ ጭዋዳ ከምኡ ድማ ናይቲ ዝኸዶ ዘሎ ዲፕሎማሲ፣ እዚ ድማ ንዓለምና እቲ ዝዓበየ ተስፋ ዝህብ ዘሎ ኩነታት ኢና ንርኢ ዘለና። ስለዚ at the end of the day እቲ ምዕራባዊ ዓለም ክንዲ ምንታይ ነዛ ዓለም ኣነ እየ ዝቆፃፀራ፣ ብጀካይ ሓያል የለን፣ ፅልዋ ኣነ ጥራይ እየ ዝገብሮ፣ ናተይ ዶሚኔሽን ናተይ ትእዛዝ ክትቅበሉ ኣለኩም ዝብል ዝነበረ ብመንገዲ መን ገይሩ፣ ብመንገዲ ሚድያ ናቱ ገይሩ ዝገብሮ ዝነበረ ኩሉ ከም ዝፈሸለን ኣብዚ እዋን ንሪኦ ዘለና ድማ ዓለምና ብትኽክል ናብቲ ማልቲፖላሪቲ ወይ እውን ብዙሓት ሓይልታት ዘለውዋ ተኸባቢሮም ክኸድሉ ዝኽእሉ እምበር ሓደ ሓያል ኣነ ዝበልክዎ እዩ ዝኸውን ዝብል ናይ ኣሜሪካን መሻርክቱን ዕብለላ መወዳእታ ከም ዝበፅሐ ኢና ንርኢ ዘለና። በንፃሩ ቁጠባ ናይ ኣሜሪካ እውን ናናይ ምስኡ ደሚርካ ቁጠባ ናይ ኣሜሪካ ዘለዎ ዕዳን ዘለዎ ተፅዕኖን ዘለዎ ሽግርን ናይ ኤውሮጳ ድማ ኣብቲ ዝለዓለ ጥርዚ ናይ ክራይሲስ ኣብ ዘለዎ ድሕሪ ወሲኽካሉ እቲ ኩነታት ካብ መዓልቲ ናብ መዓልቲ ዓለምና ናበይ ገፃ ትኸይድ ከም ዘላ መብርሂ ይኾነና ኣሎ። እዚ ሓደ ካብቲ ክንርድኦ ዘለና እዩ። ሓንቲ ቪድዮ very very important ቪድዮ ዝምስልኩም ኣለኹ። እዚ ሰብ እዚ ትሪእዎ ዘለኹም ምናልባት ተመሊሰ ካልእ ኣርእስቲ ክበኩም ክፍትን እየ። ኣብዚ ንሪኦ ዘለና መራሕቲ ናይ ኤውሮጳዊ ሕብረት ክንደይ ደሞዝ ኣለዎም፣ ክንደይ ዝኸውን ኣታዊ ኣለዎም። እስከ ስምዕዎ እንታይ ከም ዝብል እዚ ሰብ እዚ። How much money do I make as a member of the European Parliament? Well, it's a lot, so let's start with my salary. I get 8,000 euros. So እዚ ከም ኣባል ናይ ባይቶ ናይ ኤውሮጳዊ ሕብረት ክንደይ ደሞዝ ኣለኒ ኢልኩም ትግምቱ ኢሉ ሓቲትዎም ኣሎ። ደሓን ይእቶ ኣበይ ክንፈልጥ? መጀመርያ ደሞዘይ፣ ወርሓዊ ደሞዘይ 8,000 ዩሮ ይብል ኣሎ። 8,000 ዩሮ ብጣዕሚ ብዙሕ ገንዘብ እዩ። ምናልባት ኣነ ስዊዘርላንድ ስለ ዝቕመጥ ደሞዝና ላዕሊ እዩ ገለገለ ክትብል ትኽእል ኢኻ። ኣብ ጀርመን ኣቨሬጅ ደሞዝ ሜቢ 2,500 ወይ 2,000 ዩሮ እዩ ክኸውን ዝኽእል። ናይቲ ኣቨሬጅ ሜቢ እስከ ደሓን 3,000 በሎ፣ 3,000 ኣቨሬጅ ሳላሪ ናቶም። ጥልያን ትሕቲ እዩ፣ ፈረንሳ ትሕቲ እዩ፣ ስጳኛ ትሕቲ እዩ፣ ፖርቱጋል ትሕቲ እዩ፣ ካልኦት ኩሎም እቶም ብዝሒ ህዝቢ ዘለዎን ሃገራት ትሕቲ እዩ ደሞዝ ናቶም። ኢማጂን ደሞዝ ናይ ሓደ ፖለቲከኛ ክንደይ ኮይኑ ኣሎ? 8,000፣ ክልተ ዕፅፊ ወይ ከዓ ልዕሊ ክልተ ዕፅፊ ናቱ ኮይኑ ኣሎ። ሕራይ ደሞዝ 8,000 ብዙሕ ኣይኮነን። መራሒ ናይ ኤውሮጳ እንዲ ባይቶ ናይ ኤውሮጳ 700 ዝኾኑ፣ 720 ዝኾኑ ኣባላት ናይ ባይቶ እዮም ዘለዉ። ኦኬ፣ 8,000 ብዙሕ ኣይኮነን። ስምዕዎም ሕጂ፣ ብዙሕ ኣይኮነን ምሽ? Euros a month in my pocket, and in addition to that, every working day I come here in the parliament and sign, I get another 300. ነፍሲ ወከፍ መዓልቲ ኣብ ልዕሊ እቲ 8,000 ማለት እዩ። ነፍሲ ወከፍ መዓልቲ ናብዛ ናይ ባይቶ ናይ ኤውሮጳ መፅየ ዝፈረምኩላ መዓልቲ 320 ዩሮስ ይወስድ። ብካልእ ኣዘራርባ ምስቲ ሸሞንተ ተደመሮ ናይተን መዓልታት ዝመፀን ማለት እዩ 11,000 ዶላር፣ 11,000 ዩሮ በፂሑ ኣሎ። ንቐፅል። ኦኬ፣ መፂኻ ኮፍ ስለ ዝበልካ እቲ ደሞዝ ንምንታይ ድወሃበ ነይሩ? ደሞዝ ናይ ምንታይ ድዩ እቲ ዝኽፈል ነይሩ? እንታይ ይብል ኣሎ? መፂኡ ኣብታ ኦፊስ ተሰሪሑ፣ እቲ ወርሓዊ ደሞዝ እኮ ኦፊስ መፂኻ ስለ ትሰርሕ ኢኻ ትኽፈል። ግን ኣብታ ኦፊስ መፂኡ ተፈሪሙ 350 ዩሮ ንመዓልቲ ይወስድ። እቲ ደሞዙ ድማ ናብ 11,000 ደይቡ ኣሎ። ምናልባት 11,000 ብዙሕ እዩ፣ ግን ኣይኮነን። ስምዑ። 50 euro, which is a bit strange. Apart from that, I have 30,000 euros per month for the salaries of my team. Also, I can have an ከምኡ ድማ ንወርሒ 30,000 ዩሮ ቲም ንክቆፅር፣ ሓደ ኣብ ትሕተይ ዝሰርሑ ንክቆፅር 30,000 ዩሮ ይፍቀደኒ። 30,000 ዩሮ ማለት ፕሮባብሊ ሓሙሽተ ሽዱሽተ ብውሕዱ ኬፓብል ሰባት ክቆፅሩ ይኽእሉ ማለት እዩ። ሶሻል ሚድያ ፕሮሞት ዝገብሮም ገለ መለ ገለ። ስለዚ 30,000 ወስኸሉ። ምስቲ 11,000፣ 41,000 ንወርሒ በፂሑ ኣሎ። ኦኬ፣ ንቐፅል። Office in my country and they give me 5,000 euros a month. ከምኡ ድማ ኣብ ዓደይ፣ ካብ ስፔን መፂኡ ኣሎ እሱ፣ ወይ ካብ ፖርቱጋል ወይ ካብ ጥልያን፣ ኣብ ዓደይ ኦፊስ ንክገብር ድማ 5,000 ንወርሒ ይፍቀደኒ። ስለዚ 5,000 ከዓ ወስኸሉ፣ 46,000 ንወርሒ ኢና ንኸይድ ዘለና። ንኸይድ። For that. In addition to all the previous stuff, I have another 4,000 euros a month to promote my work that I'm doing here. ኣብ ልዕሊ እዚ ኩሉ ድማ ነዚ ኣብዚ ዝሰርሖ፣ ኣብዚ ባይቶ ናይ ኤውሮጳ ዝሰርሖ ንዑ ኣድቨርታይዝ ንክገብሮ፣ ፕሮሞት ንክገብሮ 4,000 ይውሰኸኒ። እቲ ናይ ቲም ዝበሃል ዝነበረ ዳ እንታይ ድዮም ክገብሩ? እቶም ቲም እንታይ ድዩ ስርሖ ናቶም? ሾው ድዮም ክገብሩ? ኤኒወይ፣ 4,000 ወስኸሉ፣ 50,000 በፂሑ ኣሎ። ንወርሒ ኢና ንዛረብ ዘለና። ንቐፅል። The parliament. Another cool expense, I'm allowed to use 10,000 euros a month to bring people here in the parliament for few days to meet and understand what ከምኡ ድማ ኣብ ልዕሊ እዚ ኩሉ ድማ ሓደ 10,000 ንወርሒ ይፍቀደኒ። እንታይ ክገብር? ሰባት ኣምፅኡ ናይ ዝተፈላለየ ኩነታት ዝበሎም ባዕሎም ፍላይ ኣቢል ገይሮም ነቶም ሰባት ኣምፅኦም ምስቲ ስርሖም የላልይዎም፣ ጉዳይ ናቶም ድማ ባይቶ ንኸቕርቡ ገለመለ ንከተቕርብ ዝገብሩልካ። ንኣብነት እዞም ደንበ ተቃውሞ ኣብቲ ኤውሮጳዊ ሕብረት ክመፁ ከለዉ ሓደ ኣባል ናይቲ ባይቶ ኣምፅእዎም ኣሎ። ንዖም ንኸምፅእ 10,000 ንወርሒ ስለ ዝፍቀደሉ ኣምፅኡ ሓደ ጉዳይ ንቕድሚት ይሰርሕ ከም ዘሎ ወይ ገለ ክገብር ከም ዘሎ ንከፍልጥ ይገብሮ ማለት እዩ። 60,000 በፂሑ ኣሎ ደሞዝ። ንቐፅል እስከ። We are doing here. In addition to all this money, I get some benefits like having a driver here in Brussels to drive me around and also business class tickets to fly back to my country. And I'm curious to hear if you think we are overpaid or እንታይ ይብል ኣሎ? ኣብ ልዕሊ እዚ ኩሉ ድማ ኣብ ብራስለስ ክመፅእ ከለኹ ኣውቲስታ ይፍቀደኒ፣ ናብ ዝኾነ ክወስደኒ ዝኽእል፣ ከምኡ ድማ ፍላይ ክገብር ተኮይነ ቢዝነስ ክላስ ትኬት ይወሃበኒ ማለት ይብል ኣሎ። እስከ ሕቶ ናትኩም ሕጂ እቲ ደሞዝ ናትና ብዙሕ ድዩ ዋላ ውሑድ? እስኪ ናትኩም ርእይቶ ንገሩኒ ይብል ኣሎ። ኣነ ሕጂ እንታይ ክበኩም እየ ደልየ ዘለኹም? ኤውሮጳ እንድዮም እዚኦም፣ ሃብታማት እንድዮም ብላብላ ክትብለኒ ትኽእል ኢኹም። ኣነ ኤውሮጳዊ እየ ኦልሬዲ፣ ዜጋ ናይ ስዊስ ስለ ዝኾንኩ። ስዊስ ማለት ድማ ካብ ሙሉእ ኤውሮጳ ዝለዓለ ደሞዝ ዘለና እዩ። 60,000 ኣብ ስዊስ that's a lot። ኣባል ናይ ባይቶ ኮይኑ 60,000 ዝኽፈል ተኮይኑ this is way too much። ና ሕጂ እንታይ ክትብሉ ኢኹም? እንታይ ናይ ኤውሮጳ ገለገለ ክትብሉ ኢኹም። ኤውሮጳ እኮ ኣባል ናይ ባይቶ ማለት እኮ ህዝቢ እዩ ዝኸፍሎ ዘሎ። ኦኬ፣ ህዝቢ እዩ ዝኸፍሎ ዘሎ ነዚ ገንዘብ እዚ። ምናልባት ፕሪንት ትገብርዎ ክትብሉ ትኽእሉ ኢኹም፣ ግን እቲ ፅልዋ እኮ ናብቲ ሃገር እዩ ዝመፅእ ዘሎ። ሓደ ኣባል ናይ ባይቶ ዝምረፅ መምህር ነይሩ ንበሎ ወይ ሓኪም ነይሩ ንበሎ። መምህር ነይሩ፣ ኣብ ሓደ ፋብሪካ ይሰርሕ ነይሩ ገለ በሎ። ኣባል ናይ ባይቶ ዝምረፅ ተራ ሰብ እዩ ነው። CEO ናይ ካምፓኒ ዝነበረ ሰብ ኣይመርፆን እዩ። ሓደ መምህር 3,000 ዩሮ ዝኽፈል ዝነበረ ወይ 2,000 ዩሮ ዝኽፈል ዝነበረ ኣብ ጥልያን ኣምፂኻዮ ናብ ኤውሮጳ ሕብረት ምስ ከደ 60,000 ንወርሒ ምስቲ ኩሉ ኣታዊታት ናቱ እንድሕር ከፊልካዮ እንታይ ክገብር እዩ እዚ ሰብ እዚ? ካብታ ባይቶ እቲኣ ብፍፁም ክወፅእ ኣይደልን እዩ። ተረዲኹም ኣለኹም? ካብዚኣ ቦታ እዚኣ ክወፅእ ኣይደልን እዩ። ስለምንታይ? ካብዚኣ እንተወፂኡ ተመሊሱ እንታይ ክኸውን? ፖለቲከኛ ኣብ ብራስልስ ስለ ዝነበርካ ፍሉይ ዲግሪ ኣለካ ማለት ኣይኮነን። ተመሊስካ መምህር ክትከውን ትኽእል ኢኻ። ስለዚ ኩሉ ዝከኣሎ ክገብር እዩ ካብዚ ባይቶ እዚ ንኸይእለ ወይ እውን ካብዚ ምስ ተኣለየ ካልኦት ስራሕ ክብዎ ዝኽእሉ ካምፓኒታት ንዓታቶም ረብሓ ናቶም ንኽሰርሕ ክፅዕር እዩ። እዚ ኸ እንታይ ዝፈጥር? ብልሽውና፣ ኮራፕሽን፣ እቲ ሲስተማቲክ ኮራፕሽን ዝበሃል ማለት እዩ። ስለዚ ረብሓ ናይቶም ኮርፖሬሽንስ ወይ ኩን ብድሕሪ መጋረጃ ናይቶም ቢልዮነራትን ሃብታማትን ንክትከውን ዘገድደካ ምኽንያት እንታይ እዩ? ኤግዛክትሊ እዚ ንሪኦ ዘለና ባህሪ። ገንዘብ የጥዕሙኻ፣ ሃብቲ የጥዕሙኻ፣ ምቾት የጥዕሙኻ። ድሕሪኡ ተመሊስካ ኣብታ ገጠር ናይ ዓድኻ ወይ ከተማኻ ተመሊስካ ንጥልያን ድዩ ንግሪክ፣ ተመሊስካ ንስጳኛ ድዩ ንፖርቱጋል ድዩ ንፈረንሳ ድዩ ዋላ ንቤልጅም ድዩ ኣብ ሓደ ቁሸት ኮፍ ኢልካ 2000 ድዩ ዋላ 4000 ተኸፊልካ ኣውቲስታ የብልካ፣ ጽልዋ የብልካ፣ መን እዩ ክነብር ዘለ? ኣይደልዩን እዮም። ስለዚ ብዝተኻለኒ መጠን ነዛ ጥዒመያ ዘለኹ ምቾት ከመይ ገይረ ክዕቅባ ይኽእል እዮም ክብሉ ከም ደቂ ሰባት፣ ሰባት ከምኡ እዩ ባህሪ ናቶም። ኤውሮጳዊ ይኹን ኣፍጋኒስታናዊ ይኹን ኤርትራዊ ይኹን ዋላ ሱዳናዊ ይኹን ሰባት እንድሕር ምቾት ኣጥዒምካዮም ካብቲ ዘለውዎ ንላዕሊ ገጾም እዮም ዝደልዩ እምበር ንታሕቲ ክምለሱ ኣይደልዩን እዮም። ስለዚ እዞም ሰባት እዚኣቶም ካብ ተራ ህይወት ኣምፂኻ 60,000 ብውሕዱ ትኸፍሎም እንድሕር ኮይንካ ብኸመይ ገይረ ነዛ 60,000 ዋላ እንተዘይረኸብኩ 20,000 30,000 ንወርሒ ክረኽበሉ ዝኽእል መንገዲ ከናዲ ኣለኒ። ነዚ ንምርካብ ድማ ነቶም ከምኡ ክብኑ ዝኽእሉ ጽልዋታት ዘለዎም ዓቕሚ ዘለዎም ምሳቶም ንዓታቶም ኣጀንዳ ናቶም ከሳልጥ እየ። ንድኻ ወዲ ድኻ እንታይ ገደሸኒ እየ ምስ ኮለል ዝብል ክብሉ ክፍትኑ እዮም። እቲ ንርእዮ ዘለና ውግእ ክቕጽል ኣለዎ፣ ዕግርግር ክቕጽል ኣለዎ፣ ሽግር ክቕጽል ኣለዎ ዝብሉ ዘለዉ ፖለቲከኛታት ናይ ኤውሮጳ ድማ ካብ ዜሮ ተበጊሶም ኣይኮኑን። እዚ ደሞዝ እዚ ስለ ዘጥዓምዎም፣ ነዚ እንጌራ እዚ ስለ ዘጥዓምዎም ኢና ንርኢ ዘለና። ሓንቲ ካብዚ ክንምሃራ ዘለና 60,000 ብዙሕ ገንዘብ እዩ። እቲ ፖለቲካ ድማ መርኣያ ናይዚ ኢና ክንርእዮ ንኽእል። እንድሕሪ 60,000 ንወርሒ ትህቦም ኣለኻ፣ ጽባሕ ንግሆ እንታይ ዓይነት ባህሪ ክህልዎም ከም ዝኽእል ክንፈልጥ ኣለና። ስለዚ ናትኩም ርእይቶ እስከ ግበሩ። በዚሑ ዶ ውሒዱ? ብኸምዚ መቓን ተሪኢኻዮ ኤርትራውያን ፖለቲከኛታት ክንደይ ክኽፈሉ ይግባእ እንድሕር ኢልካ፣ ናይ ብሓቂ ዘተሓሳስብ እዩ። ገዝኦም ድዩ ህይወቶም ድዩ ኩሉ ኩነታቶም ክትሪኦ ከለኻ፣ ደቆም ሒዞም ቫኬሽን ክገብሩ ርኢናን ሰሚዕናን ኣይንፈልጥን ኢና። ስለዚ ናይ ብሓቂ ኣብ ኤርትራ ዘሎ ፖለቲከኛታት ነብሶም ወፂዖም ማዕረ ህዝቦም ከም ህዝቦም ክነብሩ ዝኽእሉ ወይ እውን ዝፍትኑ መራሕቲ ከም ዘለዉ በዚ መቓን በዚ ፐርስፔክቲቭ ክንጥምቶ ክንክእል ኣለና። ኦኬ፣ ኤርትራ ምስ ኤውሮጳ እንታይ ዘራኽባ ኣለዋ? ኣብ ኬንያ ኺድ። ሕጂ ናብ ኬንያ ክኸይድ ስለ ዝኾንኩ ድሕሪ ቁሩብ ትለይ ቅድሚ ናብኡ ምኻደይ ግን ነዚኣ A water fight on the streets of Barcelona. On the streets of Barcelona. Some locals spraying tourists with water guns as they ate at popular restaurants, sending visitors fleeing from their tables. So ኣብ ባርሴሎና ሓደ ካብቶም ብቱሪዝም ዓብዪ ተገዳስነት ዝወሃቦ ብዙሕ ሰብ ዝገሾ፣ ምናልባት መገሻ ንቱሪዝም ንቫኬሽን ትሓስብ እንተለኹም ፕሊስ ኣይትኺዱ። ምኽንያቱ ኣብ ብዙሕ ቦታታት ብፍላይ ከም በዓል ባርሴሎና እቲ ህዝቢ ተቐማጢ ናይቲ ዓዲ ንቱሪስት ብምፅላእ ብዙሕ ፀገማት ይፈጥር ከም ዘሎ፣ ንኣብነት ኣብዚ ከም ትሪእዎ ፀናሕኩም ነቶም ኣብ ሬስቶራንት ዝበልዑ ዝነበሩ ገያሾ ማይ ገይሮም ከም ዝገጨቦምን ኪዱ ንዓድኹም በጃኹም ረቢሽኩምና ንዓና ንስኻትኩም ኢንጆይ ክትገብሩ ንሕና ኣብዚ መናብሮ ሓሲምና። ምኽንያቱ እቶም ናይ ቱሪዝም ክግበር ከሎ ኣብ ዝኾነት ሃገር እንድሕር ኸይድካ መን እዩ ዝያዳ ዝረብሕ ካብኡ? ኣብቲ ቫኬሽን እቲ ሆቴላት እቲ ሬስቶራንታት ኩሉ ነገር እናኸበረ ዝኸይድ እንድሕሪ ብዙሕ ቱሪስት ዝኸዳ ኮይኑ ቱሪስት ድማ ንሓደ ሰሙን ስቕ ኢሉ እዩ ዝኸፍል። ስለዚ እቶም ሆቴላትን እቶም ገለመለን ብኮርፖሬሽን ስለ ዝውነኑ ታክስ እውን ኣይከፍሉን እዮም። ብዙሕ ግዜ ብዝተፈላለየ መንገድታት ገይሮም ታክቲክ ስለ ዘለዎም፣ ስለዚ እቲ ከተማ ከምቲ ዝድለ ረብሓ ኣይረክብን እዩ። ረእይዎም ሕጂ እዚ ኩነታት እዚ ድማ ዳርጋ ብዙሓት ቦታታትና ለገበ ዝኸይድ ዘሎ እያ ብዙሓት ከተማታት። Walking through the city over the weekend, chanting, "Tourists go home," and carrying signs with anti-tourist slogans. Restoration and hotels is the group that makes really big money, but all the people are in a very poor situation and they don't have enough money to live. That's a problem. Barcelona. So ብሓፈሻ ቱሪዝም ክበሃል ከሎ መገሻ ባርሴሎና ሓደ ግዜ ከይደ ነይረ፣ ብዙሓት እውን ከይድኩም ትኾኑ ኢኹም። ኣዝዩ ፅቡቅ ከተማ እዩ፣ ግን ሬላቲቭሊ ኤክስፐንሲቭ እዩ ክትሪኦ ከለኻ። ካብኡ ንንየው ድማ ኣብ ዝኾነ ናይ ቱሪስት ደስቲኔሽን ሪጋ፣ ብዙሕ ሰብ፣ ጭቕጭቕ። I really hope ከምዚ ዓይነት ቫኬሽን ንዓድና ክንገብር። ኦኬ፣ እንተበዚሑ ነቲ ህዝቢ እውን ይሃስዮ እንዲ፣ ግን ኣብ ካልእ ዓለም ከይድካ ገንዘብካ ዝኸፈልካ ተኸፈልካ እውን ክብሪ የብልካን። ምክንያቱ ትርእይዎ ኣለኹም፣ ክትርኢ ኢልካ ከይድካ ኪድ ገፅካ ትርሓቕ እዮም ዝብሉኻ። ምክንያቱ ብቱሪስትስ ልቦም ዝጠፍኦም እዮም። ኣብ መብዛሕትኡ ቦታታት ንቱሪዝም ክብሪ የለን። ነቶም ገያሾ ክብሪ ይህቡን እዮም። ኣብ ጥልያን ተኸይድካ እውን ኣይፈትውን እዮም። ምክንያቱ እቲ ቱሪስት ልቦም ኣጥፊኡሎም እዩ ነቶም ህዝቢ። ህዝቢ ድማ ፀሊእዎ እዩ ነቲ ቱሪዝም፣ ምክንያቱ ቀጥታ ረብሓ የብሉን። ቀዲሙ ነተን ካብ ዓበይቲ ኮርፖሬሽንስ ናይ ሆቴላትን ናይ ገለን ዳኣ እዩ ዘርብሕ እምበር ንተራ ህዝቢ ብዙሕ ረብሓ የብሉን። ልዕሊ ኩሉ ድማ ናይ ሎሚ ቱሪዝም እንታይ እዮም? ኣብ ሆቴላት እውን ኣየትውን እዮም። ገዛ ተኻርዮም ነቲ ገዛ ክራይ እዮም ዘኽብሩልካ። ኣብ ገዛውቲ ተፀጊዖም ወይ እውን ገለ እናገበሩ ብሕሱር ክኸይድ ዝደሊ መዓት ሰብ እዩ። ኣብ ዩቱብ ተኣቲኻ ከመይ ጌርካ ብሕሱር ኣብ ባርሴሎና ትኸይድ፣ ከመይ ጌርካ ብሕሱር፣ እዚ ማለት ገንዘብ ኣይገድፍን እዩ ኣብቲ ዓዲ። ስለዚ ብኤርቢኤንቢ ድዩ ብካልእ ገይሩ ነቲ መነባብሮ ናይቲ ደቂ ከተማ ብጣዕሚ ከም ዝህሰ ዝገብር እዩ። እቲ ከተማ ድማ መዓት ቢልዮናት ይሓፍስ። ብግደ ሓቂ ክትሪኦ ከለካ ፅቡቅ ከተማ እዩ፣ ክትሪኦ ክረአ ዝኽእል ብዙሕ ኣለዎ። ግን እቲ ህዝቢ ኣብቲ ዓዲ ዘሎ ግን ካብቲ ቫኬሽን ካብቲ ዘሎ ኩነታት ብዙሕ ረብሓ የብሉን። ስለዚ ንኣብነት ኣብዚ ዓመት እዚ ጥራይ 33 ሚልዮን ዝኸውን ህዝቢ ገይሹ ኣሎ። ካብዚ ግን እቲ ሃብቲ መብዛሕትኡ ናብ መን እዩ? ናብቶም ዓበይቲ ኮርፖሬሽንስ። 9.6 ቢልዮን ኣታዊ ገይሩ ኣሎ እቲ ከተማ። እቲ ድኻ ግን ከምቲ ዝድለ ሓገዝ ተዘይረኺቡ ኣብቲ ከተማ ኢንቨስት ዘይገብሩ ተኮይኖም ነቲ ተራ ህዝቢ ዘየርብሖም እንተኮይኑ ህዝቢ ኣንፃር እቲ ቱሪዝም ብምኻድ ሂወቱ ክቕይር ይፍትን ኣሎ። ነቲ ሬስቶራንታት ክቡር እቶም ደቂ ዓዲ ኣፎርድ ክገብርዎ ኣይክእሉን እዮም። ምክንያቱ ያ ደሞዝ ናይቲ ዓዲ ትሑት እዩ። ኣብኡ ዝመፅእ ድማ ሃብታም እዩ። ኣብ ነገራት እናኽበሮ እናግደዶ ይኸይድ። ስለዚ ንሃብታማትን ቱሪስት እናጠመትካ ምሉእ ሂወትካ ክትነብር ድማ ደስ ዝብሎ ሰብ የለን። ስለዚ እዚኣ ቬኬሽን ትኸዱ ተኮይንኩም ፕሊስ ፕላን ግበሩ፣ ከምኡታት ፀገም ከየጋጥመኩም። ሕጂ ናብቲ ኣፍሪቃ ገፅና ክምለስ ኢና። መጀመርያ ድማ ብኬንያ ኢና ክንጅምር። Let's go. Protests against the now scrapped tax hikes have grown into calls for the resignation of President William Ruto. Influenced by no political party, these protests have been unique. The demonstrations have been completely led by youngsters and Gen Z. We have been telling you how social ከም ንሪኦ ዘለና ዊልያም ሩቶ ፕሬዚደንት ናይ ኬንያ ድሕርታ ንኣሜሪካ ዝገሻ ፍጹም ኣይጠዓሞን ኣሎ። ብሕማቕ መዓልቲ ናብኣ ከይዱ፣ ልዕሊኡ ድማ ንኩነታት ዓዱ ጽቡቅ ገይሩ ከይመዘነ ናብ ሃይቲ ገጹ ሰራዊት ምስዳዱ መመሊሱ ኣኽፊእዎ። እቲ ታክስ ቢል ዘተኣታተወ ድማ ነታ ዝነበረት ፈንጂርዋ። ሕጂ ነቲ ናይ ታክስ ቢል ወይ እውን እማመ ገዲፈየ እንተበለ እውን ምግዳፍ ኣብዮሞ። ክወርድ ኣለዎ፣ እቲ ሲስተም ክቕየር ኣለዎ ዝብል ብርቱዕ ዝኾነ፣ ዋላ ምስ ህዝቢ እንተተራኸበ ዋላ ምስ መንእሰያት ክራኸብ ተፈተነ፣ ነቲ ኩነታት ከህድኦ ኣይከኣለን ኣሎ። ነቲ ኩነታት ድማ መመሊሱ እናበርትዐ ዝኸይድ ዘሎ እዩ። እዚ ድማ ኣብ ቀርኒ ኣፍሪቃ ዘሎ ፀገም፣ ጉዳይ ናይ ሱዳንን ጉዳይ ናይ ኢትዮጵያን ከይበልና፣ ሕጂ ድማ ከምኡ ድማ ናይ ሶማልያ እናበልና ናብ ኬንያ ገፁ ናብ ካልእ ከይልሕም ብዙሕ ሰብ ስግኣት እዩ ዘለዎ። Media played an important role in these protests, right from influencing, coordinating to live streaming the protests. Now President Ruto is using the same means to reach out to the youth of the country. For the first time, they had a one-on-one debate with the President Ruto. The interaction was organized by a feature on social media. ኣብ ዝሓለፈ ኣብ ትዊተር ስፔስ ዝበሃል ብመንገዲ ምስቶም መንእሰያት ክራኸብ ኢሉ ፈቲኑ ነይሩ። ኣብኡ ዘጋጠሞ እስከ ንእሽተይ ስምዑ። Platform X called Spaces. It allows users to host live audio conversations with others. President William Ruto interacted with over 150,000 people. He spoke to many of them one-on-one. Now, the meeting was hosted by an X user who goes Space session was dubbed as #EngageThePresident. The event started with glitches, many struggled to connect, and the debate started over an hour late, which eventually cut the whole 3-hour engagement. But the protesters did not let go of the remaining time. So ወላ እኳ እቲ ቴክኒካሊቲ ፀገም እንተነበሮ ን2 ሰዓት ዝኣክል ምስኦም ተራኺቡ ነይሩ ኣብቲ ስፔስ ዝበሃል። I don't know ስለምንታይ እዩ ኤክስ መሪፁ፣ I don't know፣ ክርዳኒ ይክእልኒ። ምክንያቱ ኣብ ትዊተር ኣብ መብዛሕት ብዙሓት ኣባላት ናይቲ ባይቶ እንድሕር ነቶም መንእሰያት ክትረኽቦም ደሊኻ ኣበይ እዮም ዘለዉ እቶም ቀንዲ ንኣሽቱ መንእሰያት? ኣብ ቲክቶክ እዮም ዘለዉ። ስለዚ ኣብ ቲክቶክ ብቪድዮ እናረኣኻ ብቪድዮ እናረኣዩ ክምልሱልካ ኢልዎም። ምክንያቱ ኣብ ኤክስ ዘለዉ ዓበይቲ እዮም ገለገለ ተባሂሉ ነይሩ፣ ብዙሕ ክትዕ ተኻይዱ ነይሩ። ግን ኣብ ኤክስ መፅዩ ተራኺቡ ነይሩ። እንታይ ኢሎም እስከ ስምዑ። They bombarded Ruto with tough questions, calling him a liar, accusing him of lacking empathy. Protesters were very direct. They questioned Ruto on the protest deaths, police brutality, and the government response. Ruto, for the very first time, apologized for the police crackdown on the protesters. So እቶም ኣብቲ ስፔስ ኣትዮም ዝነበሩ ድማ ነቲ ኩነታት ናቱ ብተሪሩ ተቃዊሞሞን ተሪር ዘረባ እቲ ፖሊስ ናቱ ዝገብሮ ዘሎን ንዑ ድማ ከምታ ብተደጋጋሚ ኣብ ሚድያ እውን ዝብልዎ ዘለዉ ሓሶት መኣስ ኢኻ ጠጠው ተብሎ፣ ምሕሳው ኣቋርፅ እዮም ዝብልዎ ዘለዉ። ኣብዚ ግደ ንነዊሕ እዋን ከምኡ ከም ዘታለሎም እዩ ዘርእየካ። ብሓፈሻ ኣብዚ ሕጂ ግን ዋላ ብግልፂ ምስኦም ኢንጌጅ ክገብር ይፍትን እንተሎ ምናልባት ናይ መወዳእታ ሰዓት ስለ ዝኣኸለ ድዩ ኩሉ እዚ ኣብ ልዕሊ ዊልያም ሩቶ ዘጋጥም ዘሎ እውን ናቱ ፀገም ጥራይ እዩ ክትብሎ ኣይትኽእልን ኢኻ። ቅድሚኡ ዝፀንሐ ፀገም፣ ቅድሚኡ ዝኸደ ፀገም ከም ዘለዎን ዝኸይድ ዝነበረ ኩነታት ምዃኑን እዩ ዘርእየካ። ነቲ ሲስተም ነቲ ኣካይዳ ድማ ዳርጋ ጠቕላላ ፀሊኦሞ ከም ዘለዉ ኢና ንርኢ ዘለና። እዚ ከዓ ኣብ መወዳእቱ ናበይ ክኸይድ እዩ? On the finance bill and the rubbish speech that the president had with the round table, and let's discuss this new school fees in public universities. Because my friend has sent me a fee structure for Jomo Kenyatta University of Agriculture, and let me tell you, I have never seen that amount of money in my entire life in a public university. So እንታይ እያ ትብል ዘላ? እቶም መንእሰያት ዝገብርዎ ዘለዉ እዚ ድማ እቲ ዝዓበየ ብድሆ ኮይንዎ ዘሎ። ብዛዕባ እዚ ንሱ ኣብ ቴሌቪዥን መፅዩ ዝገብሮ ዘሎ ሓሶት ናይቲ ፕሬዚደንት እሞ ንጎኒ ንግደፎ፣ ትርጉም የብሉ። ንሱ ሓደ ስቶሪ ኣነ ዝረኣኽዎ ትብል ኣላ። ኣብቲ ናይ መንግስቲ ዩኒቨርሲቲ ዝሳተፉ ዘለዉ ናይ ሓንቲ መሓዛኣ ወይ ቀራቢኣ ኣብ ኮሌጅ ናይ ኣግሪካልቸር ዝመሃር ዘሎ እሱ ዝኸፍሎ ዘሎ፣ እቲ ሰብ እቲ ዝኸፍሎ ዘሎ ገንዘብ ምስ ረኣኹ ኣነ ኣብ ሂወተይ ክንድኡ ገንዘብ ርእየ ኣይፈልጥን እየ ኣብ ናይ መንግስቲ ዩኒቨርሲቲ። ሕጂ እንታይ ማለት እዩ? ስምዕዎ እቲ ዘረባ። I went to Kenyatta University and my school fees was like 36,000 a year or something like that. And what I saw, three hundred and, I don't know, 39,000. How will parents pay? This is a public university. Clearly, the government of Kenya doesn't want people to go to school anymore because they have realized, you know what, you're going to school, you're going to get more knowledge. ሓንቲ ነገር ኣብዚኣ ከረዳእኩም፣ ንኬንያ ከዳኽም ወይ ክነቅፍ ኢለ ኣይኮንኩን። No, that is not my intention. ሓደ ሰብ ሕብረተሰቡ ክመሃር ተደልዩ እንታይ ዝገብር? እስከ ኮመን ሰንስ ማለት ካብ ዜሮ ተበጊስና ንዛረብ። ሓደ ሕብረተሰብ ደቁ ወይ ከዓ እቲ ህዝቡ ክመሃር ተደልዩ እንታይ ዝገብር? መጀመርያ ቤት ትምህርቲ ትሰርሕ፣ መምሃራን የሰልጥን፣ መምሃራን የሰልጥን፣ ቤት ትምህርቲ ይሰርሕ። እታ ቀዳመይትን ቀንድን ግን ነቲ ቤት ትምህርቲ ብናፃ ከም ዝኸውን እዩ ዝገብሮ ወይ ብሕሱር ከም ዝኸውን። ስለምንታይ? ህዝብኻ እንታይ ዓይነት ኣታዊ ኣለዎ? ንኣብነት ህዝቢ ኤርትራ ደሞዙ ውሑድ እዩ፣ ብውሑድ እዩ ዝገዝእ፣ ገንዘብ የብሉን ክትብል ትኽእል ኢኻ። ቤት ትምህርቲ ክሰድድ ደቁ ግን ገንዘብ ኣይከፍልን እዩ ኣብ ኤርትራ። እዲኹም ኣለኹም ገንዘብ ክንደይ ንወርሓዊ ትኽፈል ኣይኮነን ዘገድስ። ወርሓዊ ደሞዝካ ኣገዳሲ እዩ። ኣነ ቁጠባ እየ ተማሂረ፣ ገንዘብ ዘይርድኣኒ ከይመስለኩም። ደሞዝካ ኣገዳሲ እዩ። እቲ ደሞዝካ እንታይ ይገዝኣልካ ግን ካብ መጠን ንላዕሊ ኣገዳሲ እዩ። ስለዚ ደሞዝ ናትካ ደቅኻ ንትምህርቲ ንክትሰድድ መዓት ገንዘብ ዘኽፍለካ እንተኾይኑ እሞ ብሰንኪ እቲ ገንዘብ ደቅኻ ትምህርቲ ክሰድድ ዘይትኽእል እንተኾይንካ ሓደ ፀገም እዩ። ኣብቲ ዓዲ ደቅኻ ንትምህርቲ ክሰድድ ብናፃ እንተኾይኑ ብግዴታኻ ክሰዶም ዘለካ እንተኾይኑ እዚ ሓደ ሕብረተሰብ ደቁ እቶም ንኣሽቱ ክመሃሩሉ ዝደሊ መንግስቲ ዝገብሮ ፖሊሲ እዩ። ሕብረተሰቡ ክመሃረሉ ዝደሊ መንግስቲ ብዝተኻለ መጠን ነቲ ትምህርቲ ብዝሓሰረ ወይ ብናፃ እዩ ዝገብሮ። ልዕሊኡ ድማ ሰባት ብግዲ ክመሃሩ ከም ዘለዎም፣ እቶም ቆልዑ ብዝኾነ ይኹን መንገዲ ክተርፉ ከም ዘይብሎምን ነቲ ንዖም ከትርፍ ዝኽእል ምኽንያት ድማ ኩሉ ክዋግኦን ክፃብኦን እዩ ዝፍትን። ዘይተማሃረ ሕብረተሰብ ለውጢ ስለ ዘየምፅኣልካ። So ንቐፅል ደሓን ንስማዓዮ እሞ ድሕሪ ናብ ዊልያም ሪቶ ክምለስ። And you know, you're going to be equipped to come and fight us in the government or something because So እንድሕሪ ኣብ ኤርትራ እቲ መንግስቲ ነቲ ህዝቢ ብናፃ ከምህሮ ገንዘብ ኢንቨስት ይገብረሉ እንተሎ፣ ሕብረተሰቡ ጥዕና ክህልዎ ተደልዩ ሕክምና ብናፃ ወይ ብሕሱር፣ ከምኡ ድማ ሕክምናታትን ሓካይምን ከም ዝበዝሑ ኣብቲ ዓዲ ይፅዕር። ስለዚ ሓደ መንግስቲ ብኣፉ ብሚድያ ዝተዛረበካ ወይ ከዓ ብደርፊ ገይሩ ዝሰርሓልካ ደይኮነ፣ ኣብ ተግባር እንታይ ይገብር ኢኻ ክትርኢ ዘለካ። ኣብታ ንስኻ ተወሊድካ ዝዓበኻላ ዓዲ ቅድሚ ናፅነት ምምፅኡ ቤት ትምህርቲ ነይሩ ዶ? እወ እንተነይሩ ከመይ ዓይነት ቤት ትምህርቲ ነይሩ? ሕክምና ነይሩ ዶ? ከመይ ነይሩ? ኣብዘን ዝሓለፋ 30 ዓመት ናይ ናፅነት ድማ ኣብታ ንስኻ ዝዓበኻላ ቤት ትምህርቲ ተሰሪሑ ዶ? ቆልዑ ክመሃሩ ዕድል ኣለዎም ዶ? ብሰንኪ ገንዘብ ምስኣኖም ወይ ድኽነት ናይቲ ሃገር ካብ ቤት ትምህርቲ ጠጠው ዝብሉ ሰባት፣ ጠጠው ክብሉ ዝግደዱ ሰባት ኣለዉ ዶ? ወይ እውን ሕክምና፣ ኣብታ ሕክምና ዘላ ካባኻ ንላዕሊ ንኻልኦት ዝያዳ ኣድቫንቴጅ ትህብ፣ ንስኻ ግን ድኻ ስለ ዝኾንካ ትተርፈሉ ኩነታት ኣሎ ዶ? ስለዚ ሓደ ሃገር ንህዝቡ በታ ዘለዎ ዓቕሚ እንታይ ይገብር ኣብቲ ባይታ ኢኻ ክትጥምት ዘለካ። ኣብ ሱዳን ነይርና ንኣብነት፣ ኣብ ሱዳን ምናልባት ቤት ትምህርቲ ብምሉእ ብገንዘብ እዩ። ኢትዮጵያ እውን ከምኡ እዮም ዝብልዎ፣ ብጀካ እቲ ናይ መንግስቲ ሓደ ሓደ እንተደይ ኮይኑ ብዙሕ ሰብ ብገንዘብ እዩ ዝመሃር። ቤት ትምህርቲ ናቱ ንላዕሊ ገፅካ ንዩኒቨርሲቲ ክትከይድ ከለካ ግን ዳርጋ ኣብ ሙሉእ ዓለም ብናፃ ዝበሃል የለን፣ እላ እስኻ ንፉዕ ተደይ ኮይንካ። ንኣብነት ኣብ ጀርመን፣ ኣብ ስዊዘርላንድ፣ ኣብ ገለ እዘን ምዕቡላት ሃገራት ዋላ እቲ ዩኒቨርሲቲ እውን ድጎማ ኣለዎ፣ ደገፍ ኣለዎ እዩ፣ ንፉዕ ተኮይንካ ጥራይ። ግን ንኣብነት ኣነ ኣብ ስዊስ እየ ዝነብር። ንፉዕ ተኮይንካ፣ ፅቡቕ ነጥቢ ተምፂኻ፣ ካብቶም ቶፕ 20 ናይቲ ሃገር ተኮይንካ ብሓውሲ ናፃ፣ ናፃ እውን ኣይኮነን፣ ገለ ዝተኸፍል ኢኻ፣ ግን ብሓውሲ ናፃ ክትመሃር ትኽእል ኢኻ። እንተዘየለ ግን ኣነ ነቲ ካብቶም ቶፕ 20 እንተደይ ኮይንካ ግን ክትመሃር ተኮይንካ መዓት ገንዘብ ክትከፍል ክትክእል ኣለካ፣ ወይ እውን በቲ ንሶም ዝቡኻ ሲስተም ክትከይድ ክትክእል ኣለካ። ኣብ በዓል ጀርመን ሕጂ ነጥቢ ንዘለዎ እቲ ትምህርቲ ናፃ እዩ ክትብል ትኽእል ኢኻ። ኣሜሪካ፣ ዓዲ እንግሊዝ ተኸይድካ ግን እቲ ትምህርቲ ክቡር እዩ። ምናልባት ስኮላርሽፕ ወይ ብገለ ወይ ከዓ ብዕዳ ተደይ ረኺብካዮ ማለት እዩ። ሓደ መንግስቲ ኣብ ዓዱ፣ ንኣብነት ኣብ ኤርትራ ነቲ ሰብ ከደንቁሮ እዩ ዝደሊ፣ ከምህሮ ይደልን እዩ፣ ትምህርቲ ኣይህቦን እዩ። ትምህርቲ ኖ፣ ዩኒቨርሲቲ ዓፅይዎ እዩ። እንታይ ክገብር ዳ ብናፃ የምህረካ ኣሎ? ዘይሰጎካ ኪደ ኣብ ገጠርካ ኮይንካ ሕረሰለይ ብደንቆሮኻ ከተገልግለኒ ዶ ይብለካ? እሱ ዶ ይቀሎን? እንታይ ክገብር ቤት ትምህርቲ ይሰርሕ? እንታይ ክገብር ኣብ ገጠራት ከይዱ ቤት ትምህርቲ መምሃራንን ገለን ይሰድድ ኣሎ? ንዑ ከደንቁረካ ተደልዩ ጠጠው ዘየብሎ። ስለዚ ሓደ መንግስቲ ብኣፉ ዝብለካ ዘይኮነ ኣብ ተግባር እንታይ ይገብር ክትርኢ ኣለካ። ዝከኣሎ ፀጋታት ኣብ ቤት ትምህርቲ ኢንቨስት ይገብር እንተሎ፣ ዋላ እውን ምስ ናይ ዓለም ዝወዳደር ዓቕሚ እንተዘይብሉ ግን በታ ዘለዎ ፀጋታት ነተን ቤት ትምህርታት ጠጠው ንኸይብላ ኩሉ ዝከኣሎ ዝገብር ተኮይኑ እዚ መንግስቲ እዚ ናይቲ ህዝቡ ፅቡቕ ነገር ከም ዘገድሶ ኢኻ ክተቅኖ ዘለካ። ሕክምና በታ ዘላቶ ዘይብሉ ከምፃልካ ኣይክእልን እዩ። እታ ዘላቶ ግን ኣብ ገጠራት ናቱ፣ ንኣብነት ኣነ ኣብ ኤርትራ ኣብ ዝነበርኩሉ እቲ ኣብ ገጠራት ዝነበረ ሕክምና ካብቲ ኣብ ከረን ዝነበረ ሕክምና ኣይሓምቕን እዩ። ምናልባት እቲ ሆስፒታል ኣብ ከተማ ዘሎ ጥራይ ፅቡቕ ክኸውን ይኽእል እዩ፣ ሜይቢ ኢን ጀነራል። ስለዚ እንታይ ክንብል ንኽእል መሲልኩም? እቲ ኣብ ኤርትራ ዘሎ መንግስቲ ፍተዎ ፅልኣዮ፣ እቲ ኣካይዳ ናቱ ማሕበራዊ ፍትሒ ክብል ከሎ ኣብ ክውንነት ዝተመርኮሰ እዩ። በታ ዓቕሙ ነታ ዘላቶ ኣብ ገሉጅ ዘላ ቤት ትምህርትን ሕክምናን ዝኣኽላ ቀረባ ይገብረላ እዩ። በታ ዘላቶ ዓቕሚ ኣብ ባረንቱ ዘላ ከምኡ፣ ኣብ ኣቑርደ ዘላ ከምኡ፣ ኣብ ዓዲ ዃላ ዘላ፣ ኣብ ዓረዛ ዘላ፣ ኣብ ካልእ ዘሎ እቲ ዓቕሚ ንኩሉ እቲ ቤት ትምህርትታት ከም ዝህሉ ይገብር። መምሃራን፣ ዓቕሚ ዘለዎም መምሃራን በቲ ናቱ ዓቕሚ ክሰድድ ይፍትን። እዚ ከዓ እቲ መንእሰይ ክመሃረሉ ስለ ዘሊ፣ ሳዋ ክትወርድ ከለካ ንኩልካ ማዕረ ኣብ ሓደ ቤት ትምህርቲ ከምፅእ ኣካይደሊ። እዚ ከዓ ምስቲ ሎጂስቲክስ ናቱ፣ ምስቲ ኮሌጃት ናቱ ክንደይ ግዜ ኣምፂአልኩም ኣለኹ። እዚ ኮሌጃት ኣብ ኤርትራ ዘሎ ዘምፃእኩልኩም ምናልባት ብፍሉይ መንግስቲ ነቶም ዝፈትዎም ዝገበሮ ገለ መለ ኣይኮነን። እዚ ከዓ ኩልና ንፈልጦ ነገር ይመስለኒ። ስለዚ ንመለስ ኣብቲ ናይ ዊልያም ሩቶ። And he said that he agreed that some officials displayed obnoxious opulence and that he was personally advising them how to conduct themselves. Well, talking about opulence, the Kenyan president himself is known for that. He has been slammed for his extravagant lifestyle. He is in fact known as a flying president who in 20 months went on 62 visits to 38 countries. But coming back to the debate, Ruto said an investigation is underway on the protest deaths and violence. He also accused some reckless people of እዚ ቤት ትምህርትታት እዚ ፍሉይ ስለ ዝኾንካ ወይ ወዲ ሓላፊ ስለ ዝኾንካ ወይ እውን ኣብ ብፍሉይ ስድራኻ ሃብታማ ስለ ዝኾንካ ኣይኮንካን ኮሌጅ ማይ ነፍሒ ወይ እውን ኮሌጅ ናይ ዓዲ ቀይሕ ወይ እውን ኮሌጅ ናይ ሓልሓለ ናይ ሓመልማሎ ወይ ካልኦት ቦታታት ትኸይድ ንፉዕ እንተኮይንካ፣ ዝኾነ ኤርትራዊ ተኮይንካ እዚ ዕድል እዚ ኣለካ ወይ እውን ቴክኒካል ስኩላት። ስለዚ ኣብ ኤርትራ ዘሎ ማሕበራዊ ፍትሒ እቲ ዕድላት ኣነ ካብኦም ሓደ ካብቶም ካብ ብዙሕ ሃብታማ ዘይኮኑ ወይ ካብ ድኻታት ስድራ ቤት ተወሊደ እቲ ዕድል እቲ ክረኽቦ ዝኸኣልኩ ስለ ዝኾንኩ ኣነ ንባዕለይ ህያው ምስክር እየ። ስለዚ እቲ ዕድል ንኩሉ ማዕረ እዩ። ካብ ገጠር ምፃእ፣ ካብ ከተማ፣ ካብ ኣስመራ ምፃእ፣ ዋላ ካብ ርሑቕ እቲ ኣብ ኤርትራ ዘሎ መንገዲ ክንርድኦን ከነኽብሮን ክንክእል ኣለና። ኣብ ካልኦት ሃገራት ኣፍሪካ ብቐሊሉ ዘይትረኽቦ ነገር እዩ። ሕጂ ንመለስ ናብቲ ካልእ ዞባና ክንከይድ ኢና። ኣብ መጀመርያ ግን በዚ ክንጅምር። ኢትዮጵያ ዝጋደድ ዘሎ ተግባር ምዕጋት ሰባት ኮኒና። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ካብ ቀረባ ግዜ ንነዘ ኣብ ክልላት ኦሮሚያን ኣምሓራን ብተደጋጋሚ ዝፍጸሙ ዘለዉ ምዕጋት ሰላማውያን ሰባት ዝተናውሐ ጎንጽን ገበነኛታት ንክተባብዑ ልዕልነት ሕጊ ንክሽርሸር ዝገብር እዩ ክብሉ ገሊጾም። እቶም ኣምባሳደር ኣብ ዕላዊ ገጽ ኤክስ ኣብ ዘሕለፍዎ መልእኽቲ፣ ገንዘብ ንምርካብ ተባሂሉ ኣብ ልዕሊ ተምሃሮን ሰላማውያን ሰባትን ዝፍጸም ዘሎ ተግባር ምዕጋት ደው ክብል ይግባእ ኢሎም። ኣብ ዝሓለፈ ሰሙን ልዕሊ 100 ዝኾኑ ተምሃሮ ዩኒቨርሲቲ ምዕጋቶም ከም ኣብነት ጠቒሶም እዮም። ካብ ክልል ኣምሓራ ተበጊሶም ብኣውቶቡስ ናብ ኣዲስ ኣበባ እናተጓዓዙ ዝነበሩ ልዕሊ 100 ተምሃሮ ዩኒቨርሲቲ ኣብ ክልል ኦሮሚያ ምስ በጽሑ ብዕጡቓት ከም ዝተዓገቱ ዝዝከር እዩ። ኣሜሪካ ኣብ ኢትዮጵያ ዝጋደድ ዘሎ እንታይ ንብል ኣለና? ኣሜሪካ፣ ኤምባሲ ናይ ኣሜሪካ ማለት እዩ። እቲ ኣብ ኢትዮጵያ ዘሎ ሕጊ ኣልቦነት፣ ብፍላይ ኣብ ክልል ኣምሓራን ኦሮሚያን እቲ ዝበዝሐ ህዝቢ ዝነብረሉ ዘሎ ስግኣት ከም ዝፈጥረላ ወይ ከዓ ኮንሰርንድ ከም ዝኾነት እዩ ዝንገር ዘሎ። እዚ ከዓ ሪያሊቲ ኣብ ኬንያ እንታይ ንሰምዕ ጸኒና? ዕግርግር፣ ብዙሕ ዕንወት ይወርድ ከም ዘሎ፣ ሰብ ካብ ስግኣት ከም ዘሎ። ናብ ሱዳን ገጽና ቅድሚ ምስጋርና ናይ ኢትዮጵያ ጉዳይ ድማ እዚ ይመስል፣ እዚ ንሪኦ ዘለና። ናይ ኢትዮጵያ ፕራይም ሚኒስተር ግን ኣብዚ ሓንቲ ቪድዮ እናዞረት ትኸይድ ኣላ። መጀመርያ በዚኣ ንጀምር። ፕራይም ሚኒስተር ኣብይ ኣሕመድ ናብ ካርቱም፣ ናብ ፖርት ሱዳን ምስቲ ሓላፊ ናይ ሰራዊት ሱዳን ጀነራል ኣልቡርሃን ክራኸብ ኢሉ ከይዱ ኣሎ። ንሱ ድማ ኣሞ ኣብቲ ዶባት ናይ ክልቲአን ሃገራት ዘሎ ጸገማት ናብ ካልእ ከይከይድ ንዑ፣ ከምኡ ድማ ኣብ መንጎ ሱዳናውያን ንዘሎ ንምፍታሕ ተባሂሉ ዝተወስደ ስጉምቲ ምዃኑ እዩ ዝንገር ዘሎ። ኣብ ውሽጢ ሃገሩ ዘሎ ጸገም ቀሊል ኣይኮነን፣ ግን ጉዳይ ናይ ሱዳን ከዓ ኣነ ከም መራሒ ናይ ኢትዮጵያ ንሱዳን ከይዱ ሽግሩ ነቲ ናይ ጉዳይ ናይ ሱዳን ገለ ክገብር ምፍታኑ ጽቡቕ ነገር ጥራይ እየ ዝብሎ። ብዘየገድስ እንታይ ኣሎ ኣብ ኢትዮጵያ፣ ጉዳይ ናይ ሱዳን እውን ኣዝዩ ዘሕዝን መኣዝን ሒዙ ስለ ዘሎ፣ ምናልባት ኮንዶኾ ንሱ ገለ ዓቕሚ ሃልይዎ ገለ ነገር ክገብር ይኽእል። ምክንያቱ መን ይፈቱ ስቓይ ናይ ህዝቢ ክርኢ። ብሓፈሻ ግን ናብ ሱዳን፣ ናብ ፖርት ሱዳን ከይዱ ምስቲ ኣልቡርሃን ተራኺቡ ከም ዘሎ፣ ናይ ዶብ ጸገም ኣለዎም እዩ። ብሓፈሻ ንዑ ድዩ ክርኢ ወላ ነቲ ጉዳይ ናይ ኢትዮጵያ ንክፈትሕ ናብኡ ከይዱ ከም ዘሎ፣ ወላ ነቲ ጉዳይ ናይ ሱዳን ክሽምግል እዩ፣ ቀስ ኢልና ክንሪኦ ንኽእል ኢና። ግን ሓደ ዓቢ ምዕባለ እዩ። ስለዚ ኣብ ዞባና ብዙሕ ለውጥታት ኢና ንርኢ ዘለና። ኣቢይ ናብኡ ከይዱ ከሎ ኣብ ኣዲስ ኣበባ ድማ እንታይ ይካየድ ኣሎ? ውዕል ፕሪቶርያ ንምትግባር ዝተባህለ ብማይክ ሃመር ናይ ኣሜሪካ ዝተመርሐ ልኡኽ ኣብኡ ስራሕ የካይድ ኣሎ። ስለዚ ሓደ ዓቢ ናይ ህወሓት መራሕቲ፣ ናይ ብልጽግና፣ ናይ ሕብረት ኣፍሪቃ፣ ከምኡ ድማ ናይ ኣሜሪካ ስፔሻል ኤንቮይ ኣብኣ ኣትዮም ነቲ ፕሪቶርያ ንክትግበር ተባሂሉ ብዙሕ ኣብ ኣዲስ ኣበባ ኣኼባታት ይግበር ከም ዘሎ፣ ንሱ እናተገብረ ከሎ ኣቢይ ኣሕመድ ድማ ንሱዳን ከይዱ ጉዳይ ናይ ሱዳን ክሰርሕ ከም ዝመረጸ እዩ ዝንገር ዘሎ። በቲ ኮይኑ በቲ ኩነታት ናብ ሰላም ክኸይድ ኢና ንደሊ። እዚ ከምዚ ኢሉ ከሎ ናይ ሶማልያ ፕሬዚደንት ኣብ ሃገር ኤርትራ ኣብ ዝጸንሓሉ እዋን እዚኣ ቪድዮ እዚኣ ኣገዳስነት የሶማሌ ህዝብ፣ የሶማሌ ጎሳዎች በአብዛኛው በእኛ ውስጥ ስላሉ ጎረቤት ብቻ ሳይሆኑ ወንድሞቻችን ናቸው። ለሶማሌ ሰላም ሞተናል፣ ለሶማሌ አንድነት ሞተናል፣ ለሶማሌ ያለንን ክብር ብልጽግና ከማንም መንግስታት ላይ አሳይቷል። ሶ ኢትዮጵያ ብዛዕባ ጉዳይ ናይ ሶማል ልዕሊ ኩሉ ብዙሕ ዝገበረትን ኣበርክቶ ዝገበረትን ሃገር ኢትዮጵያ እያ። ሜትናላ ኢና፣ ተኸላኺልና ኢና፣ ሶማሌ ሓያል ንክትከውን ድማ ኩሉ ዝከኣለና ጌርና ኢና እናበለ እዩ ዝዛረብ ዘሎ። At the same time ንዓ ከይወድኦ ከሎ ግን ጉዳይ ናይ ባሕሪ ድማ ንዓና ልዑል ኣገዳስነት ዘለዎ እዩ። እዚ ምስ ሶማሊላንድ ጌርናዮ ዘለና ሜሞራንዱም ኦፍ ኣንደርስታንዲንግ ድማ ንረብሓና ንናሽናል ኢንተረስት ናትና ልዑል ኣገዳስነት ዘለዎ ስለ ዝኾነ ንሕና ሓቲትናዮም ንሶማልያ ክገብሩልና ኣይከኣሉን። ስለዚ በቲ ዝመስለና ምስ ሶማሊላንድ ወዲእና ኣለና፣ ነዚ ድማ ጠጠው ከብልዎ የብሉን ብምባል ኣብዚኣ ሓንቲ ዘረባ ኣላ። እዚኣ ንኤርትራ ዝኸደት ንዓ ክወቅስ ኢሉ ቅድሚ ሕጂ ዝበላ። በ1 ሰዓት ፍላይት፣ በ1 ሰዓት ፍላይት እና በ1 ሰዓት ውይይት ይሄን ነገር ኮንሰርን ካለው መልክ ማስያዝ ይችላል። በጣም ቀላል ነገር ነው። ቢኮዝ ከሶማሌ መንግስት ጋር ምንም ጸብ የለንም። ኮንሰርን ከም ዘለዎ ሽዕ ግዜ ነጊርካ ኣሎ። ልኡላውነትናን ግዝኣታዊ ሓድነትናን ክፈርስ የብሉን፣ ኢንተርናሽናል ሎው ክኽበር ኣለዎ። ስለዚ እዚ ምስ ሶማሊላንድ ጌርካዮ ዘለኻ ሜሞራንዱም ኦፍ ኣንደርስታንዲንግ ኣይንቕበሎን ኢና፣ ጠጠው ኣብሎ ይብለካ ኣሎ። ስለ ዘይሰማዕካዮ ድማ ዲፕሎማሲ ክገብር ይፍትን ኣሎ። እንታይ ይብላ ኣሎ? ናይ 1 ሰዓት ኣለና፣ መፂኡ ዘይነግረና ፀገም ተለዎ። ፀገም ከም ዘለዎ ዳ ሽዕ ግዜ ነጊርካ ኣሎ። ዓለም ሙሉእ እውን ትነግረካ ኣላ። ባት ኣገይን ናይ ኣቢ ሎጂክ ብኸመይ እያ ትሰርሕ ኣይርዳእንን እዩ። የሶማሌ መንግስት የመረጠው ግን እኛን ከማናገር በየሰፈሩ እየዞረ እኛን መክሰስ መርጧል። ያለኝ ምክር ብር አታባክኑ። በየሀገሩ ስንሄድ በጣም ብዙ ወጪ ይወጣል። ብር ከምናባክን እሱን ሰብሰብ አድርገን 1 ኪሎ ሜትር ወክዌይ ብንሰራበት። ሎጂስቲክስ አንጻር ከመላው ዓለም ጋር የሚያገናኙን መርከቦች የሉንም። ለዚህም ደግሞ የባህር በር የሌለን ሀገር መሆናችን እንደ ችግር ይነሳል። ኤርትራ ራሷን ችላ ሀገር ስትሆን ኢትዮጵያም ከባህሩ ለመራቅ ተገዳለች። ብቐጻሊ ጉዳይ ናይ ባሕሪ ኣክሰስ እናበሉ ንሽም ናይ ኤርትራን ነቲ ባጽዕ ናቶም ምንባሩን ዓሰብ ናቶም ይጥቀምሉ ምንባሮምን ኣብቲ ፕሮፓጋንዳ ናሽናል ቲቪ ናቶም ኣየቋርጽዎን ኣለዉ። እዚ ኸዓ ስቲል እቲ ፕሮፓጋንዳ ንመሳርሒ እቲ ኣፍ ደገ ባሕሪ ዝብል ንፕሮፓጋንዳ ይጥቀመሉ ከም ዘሎን እቲ ኩነታት ድማ ዋላ ምስ ሶማሊላንድ እውን እንተ ስምምዕ እንተገበረ እቲ ጉዳይ ናይ ኤርትራ ግን ከም ዘይገድፍዎ ብተደጋጋሚ ነቲ ህዝቢ ንምልዕዓል ንስምዒት ንምእታውን ዝጥቀምሉ ታክቲክ ብተደጋጋሚ ንርእዮ ኣለና ማለት እዩ። እዚ ከምዚ ኢሉ እናሃለወ ናብ ኤርትራ ንኸይድ። ፕሬዚደንት ፈደራላዊት ሪፓብሊክ ሶማልያ ሓሰን ሸኽ ማሕሙድ ናይ ስራሕ ምብጻሕ ንምፍጻም ሎሚ ፍርቂ መዓልቲ ኣስመራ ኣትዩ። ፕሬዚደንት ኢሳያስ ኣፈወርቂ ድማ ኣብ ኣህጉራዊ መዕርፎ ነፈርቲ ኣስመራ ተረኺቡ ብናይ ክብሪ ሰልፊ ዝተሰነየ ኣቀባብላ ገይሩሉ። ኣምባሳደር ፈደራላዊት ሪፓብሊክ ሶማልያ ኣብ ኤርትራ ዑመር እድሪስ ምስ ፕሬዚደንት ሓሰን ሸኽ ማሕሙድ ሓቢሩ መጺኡ ኣሎ። ፕሬዚደንት ኢሳያስን ፕሬዚደንት ሓሰን ሸኽ ማሕሙድን ኣብዚ ሰዓት እዚ ኣብ ምምዕባል ክልተኣዊ ዝምድናታትን ንክልቲአን ሃገራት ኣብ ዘገድሱ ጉዳያትን ይዝትዩ ኣለዉ። እዚ ንሪኦ ዘለና እዚ ርክብ ናይዞም ክልተ ሃገራት ድማ ሶማልያ ብተደጋጋሚ ምስ ኤርትራ ኣብ ዝገብርዎ ዘለዉ ርክባት ወታደራዊ ዓቕሚ ናቶም ክሕይሉ ከም ዝደልዩ ዘለውን ሓደ ካብኡ ድማ ኣብ ኤርትራ ኣብ ሓይሊ ኣየር ስልጠና ዝወስዱ ዘለዉ ሶማላውያን ልክዕ ከምቲ ቅድሚ ሕጂ ዝተፈላለየ ስልጠናታት ዝሃብዎም ሕጂ እውን ነታ ሃገር ምሉእ ብምሉእ ነብሳ ንክትክእል ኤርትራ ትገብሮ ዘላ ደገፍ ዓቢ ክብሪ ክወሃባ ዝግባእ እዩ። ኤርትራ ትገብሮ ዘላ ዋጋ እያ ትኸፍለላ ዘላ ንሶማልያ። ኣክቹሊ ንሰናይ ጉርብትና ተባሂሉ ዝግበር እዩ እምበር ካብ ሶማልያ ኣብ ፍሉይ ስትራተጂካዊ ረብሓ ስለ ዘለዋ ኣይኮነትን። ስለዚ መንግስቲ ኤርትራ ዝኽተሎ ዘሎ ምናልባት ያ ብኸመይ ክረኽቦ ይኽእል እቲ ግብረ መልሲ we don't know፣ ግን እቲ ሰናይ ጉርብትና ብኣፍ ዘይኮነ ብተግባር ይነብሮ ከም ዘሎን ይፅዕረሉ ከም ዘሎን መርኣያ ናቱ ኢና እዚ ንርኢ ዘለና። ብሓፈሻ ግን እቲ ዞባ ቀርኒ ኣፍሪካ ኣሰላልፋ ናቱ ኣካይዳ ናቱ ብዝቐልጠፈ መንገዲ ኣብ ዝቕየረሉ ዘሎ መድረኽ ኢና ኣቲና ዘለና። ናይ ብሓቂ ድማ ዘገርም ኩነታት ኢና ንርኢ ዘለና። And I hope ኣብቲ ዞባ እቲ ሰላምን ርግኣትን ፍቕርን ቅሳነትን ክህሉ ከምቲ ወትሩ እንምነዮ ሕጂ እውን ትምኒትና ባህግናን ይቕጽል ማለት እዩ። ናብቲ ኔክስት ቶፒክ ናተይ ክሰግር እየ ሕጂ። Performance, it's a slight uphill sprint finish. Wow, what a performance if he can win this stage. But here comes Henok Mulubrhan, the man from Eritrea. I'm not sure he's got too much left in the legs. He now gets up onto the wheel of the Italian. He'll roll over the top of him, will he? The defending champion, will he win the stage or will it be the Italian? The Italian will come across and win it. So ኣብ ሓደ ቱር ዝሳተፍ ዘሎ ኣባል ጋንታ ኣስታና ዝኾነ ብል ቢንያም ጥራይ ዘይኮነስ ብኩሉ ዘሐጉስ መንገዲ ይመፀና ከም ዘሎ፣ ሰናይ ግዜ ሰናይ ኩነታት ናይ ኤርትራ ድማ እናዓበየ ይኸይድ ከም ዘሎን ናይ ቢንያም ሓጎስን ደስታን ከይወዳና ከለና ሄኖክ ዝገብሮ ዘሎ ድማ ብሕጂ ድማ ሄኖክ ኣብታ ጋንታ እውን ከም ሊደር ኮይኑ እዩ መፅዩ ዘሎ። ስለዚ ኣብኣ ብዙሕ ዓወታት ከርእየና ከሰራስረና፣ ቢንያም ድማ ኣብ መበል 10ይ ስቴጅ ይሳተፍ ከም ዘሎን ውፅኢቱ ድማ ኣብቲ ዘሎ ኩነታት እናረኣናዮ ክንከይድ ኢና። ኣብዚኣ ግን ሓንቲ ነይራ ኣገራሚት ዘረባ ካብ ኤርትራውያን ዝመፁ ዘሎ ክኢላታት ናይ ብሓቂ ዘገርም እዩ። ዮናስ ዘካርያስ ዝበላ፣ ሓላባይ ዝበላ እስከ ስምዕዋ። ቀጠልያ ማልያ ቢንያም ክኽደን ወይ ቀጠልያ ማልያ እዛ ጋንታ ክትክደን ኢላ ሓሲባቶ መፅያ ኢለ ኣነ ኣይግምትን እየ። ምክንያቱ ከም ዘለኒ ሓበሬታ ቢንያም ቀጠልያ ማልያ ምስ ተኸደነ እታ ብሽክለታ ኣብ ቤልጂየም እያ ተሰሪሓ። ኣብ ቤልጂየም ተሰሪሓ ብህፁፅ እያ ንፈረንሳ መፅያ። ክትመፅእ ከላ ከማን እቲ ተላያ ቀልጢፉ ተሰሪሑ፣ እቲ ካልእ ንዋት ኣብ መኪና እንዳተገጠመ እዩ ኣብቲ ጋንታ ዘላቶ ቦታ መፅዩ። ስለዚ ከምዚ ዓይነት ዓወት ክመፃ ምዃኑ ኮይንዋ ነታ ጋንታ። ስጋዕ ክንድዚ ጌና ክትዓቢ፣ ብሕጂ ክትዓቢ፣ መወልቲ ረኺባ ሓያላት ተፃወትቲ ክትገዝእ ተኮይና ኣብ ፕሮፌሽናል ክትሰግር ኣለዋ፣ መወልቲ ክትረክብ ኣለዋ። ሽዑ ንቢንያም፣ ቢንያም ንኣብነት 85 ኣብ ሰዓት ፔር ኣወር እንድሕር ድሃርም ኮይኑ ኣብ ቦላታ ንቢንያም 83 ኪሎ ሜትር ፔር ኣወር ዘብፅሖ ተቐዳዳማይ ክተምፅእ ክትቅርብ ኣለዋ። ከምዚ ክትቅርብ ተኮይና ሕጂ ገንዘብ ክህልዋ ኣለዎ። ካልእ ስፕሪንተር እያ ሕጂ ዓዲጋ ተምፅእ ማለት እዩ። ንቢንያም ዝመስል ካልእ ቦላታ ኣምፅያ ነዚ ንቢንያም ሽዑ በቲ ኣብቲ ናይ ሽኳ ናብቲ ዝለዓለ ስፒድ የብፅሖ፣ እሱ ከዓ በታ ናቱ እግሪ ተበጊሱ ከዓ ይኸይድ። ሕጂ ከምዚ እንዳተመላላእካ ኢኻ ትኸይድ ኣብቲ ሽኳ። ቢንያም በይኑ ተበጊሱ 85 ወይ 74 76 ፔር ኣወር ክበፅሕ ኣይክእልን። እቲ እግሪ ናይቶም ተፃወቲ እንዳተቐባበሉ እንዳተቐባበሉ ነቲ ስፒድ እንዳሓየልዎ ዝመፁ ብኸምኡ እንዳተመላለአ ዝመፅእ። ስለዚ እዛ ጋንታ እዚኣ ንከምዚ ቅርብቲ ዘይምፅናሓ ስጋዕ ክንደይ እዩ ሃንደበት ሳርፕራይዝ ኮይንዋ ዘሎ እቲ ዓወት። ዋላ ቢንያም ምስ ተዓወተ ኣብታ ናይ መጀመርታ ተሰሚዕናዮ ሬድዮ ገይሩ ሳርፕራይዝ እዩ ድብሎ ነይሩ ነቲ ኣሰልጣኒ። ሳርፕራይዝ ሳርፕራይዝ ክብሎ ኢና ንሰምዕ ነርና። ስለዚ ሓደ ዘይሓስብ ክሳዕ ክንደይ ብቅዓት ዘለዎም ክኢላታት ናይ ኮርሶ ከም ዘለውና፣ እዚ ድማ ካብቲ ታሪካዊ ኣመፃፅኣ ለንቀነ ቢንያም እውን ኢንተርቪው ገይሩ ነይሩ ነዚ ኩነታት እዚ ዝገልፅ። And the green jersey. I think it's really successful. I think we didn't expect to have these two victory the first week, but like Aiska said, to be honest, So ኣብዚኣ እውን እዚኣ እታ ሓንቲ እስከ ንስማዓያ ኣብዚኣ ክፋል። They need to have a lot because if you see, Africa is a big continent, but the cycling is just in few countries. Maybe in South Africa, Eritrea, and a little bit in Rwanda also. The local races, for sure, they will be better than me. That your team Intermarché is doing. What else could be done to promote African cycling, to help young African riders reach the World Tour? ኣብዚኣ ሕቶ እንታይ ኢሎም ኣለዉ? ቢንያም ብዙሕ እንድዩ ኣብዛ ኢንተርቪው ገይርዋ ዝነበረ፣ ብዙሕ እዩ ተዛሪቡ። ምናልባት ኩላ ኣብ ግዜ እውን ከይድኑ ስለ ዘሎ ኣብ ካልእ ግዜ ክፍትን እየ። ቢንያም ግን እንታይ ገይሩ ዘሎ ኣብዚ፣ ብናቱ ዓወት ጥራይ እኳ ብዙሕ እንተተዛረበ ብዛዕባ እቲ ኮርሶ ኢን ጀነራል ክዛረብ ከሎ ንኤርትራ ፅቡቅ ገይሩ እዩ ገሊፅዋ። ሓደ ኣብ ኤርትራ ብሽክሌታ ኣዝዩ ቀሊል እዩ፣ ምክንያቱ ብዙሕ ችክሊስታታት ዘለዋ ሃገር እያ። ብሽክሌታኻ ብቐሊሉ ክዕርየልካ ዝኽእል፣ ብቐሊሉ ንብሽክሌታኻ ዘድሊ ኣፕግሬድ ክገብረልካን ከስተኻኽለልካ ዝኽእል እቲ ኤኮሲስተም ዝበሃል እዚ ስለ ዘለዋ ኤርትራ ንትሬኒን ይኹን ንካልእ ኣዝዩ ምቹእ እዩ። እቲ ንብረት ስለ ዘሎ፣ እቲ ብቅዓት ስለ ዘሎ፣ እቲ ሌላ ስለ ዘሎ፣ እቲ ኣካይዳ ስለ ዘሎ፣ ክዕረ ዘለዎ ምናልባት ብሃገር ደረጃ እቲ ሚኒስትሪ ስፖርት ናይ ኤርትራ ምስዚ ናይ ቢንያም ክብሪ ንቢንያም ከኽብርዎ ዝኽእሉ፣ ፈተውቲ ናይ ቢንያም ካብ ኮሜንቴተርስ ድዩ፣ ካብ ስፖንሰርስ ድዩ፣ ካብ ተወዳደርቲ ድዩ፣ ካልኦት ብዘማእከለ ልክዕ ከምቲ ሩዋንዳ ዝኾነ ብቁዕ ተወዳዳሪ ዘይብላ ክነሳ ግን ቴክኖሎጂ ስለ ዘለዋ ሃብቲ እውን ኣለና ስለ ዝብሉ ብኤውሮጳውያን ድማ ደገፍ ስለ ዘለዋ ነቲ ሃጓፍ ተጠቒማ ብቱር ዲ ፍራንስ ወይ እዚ ናይ ብሽክሌታ ውድድር ፍልይቲ እናኾነት ትመፅእ ዘላ ኤርትራ ብቅዓት ዘለዎ ተወዳደርቲ ስለ ዘለዋ ብቐሊሉ ናይ ኤርትራ ንከምኡ ዓይነት ክትእንግድ ዋላ ናይ ሓደ መዓልቲ ድዩ ዋላ ናይ ሓደ ሰሙን ድዩ ዋላ ናይ ሓደ ክልተ ሰለስተ መዓልቲ ድዩ ንክትገብር ዓቢ ዓቢ ፃዕሪ ክግበር ከም ዝኽእልን ነቶም ኣብ ኤርትራ ዘለዉ ድማ ዓቢ ደገፍ እቶም ኤርትራ ዘለዉ ኮርሳተረ ከምኡ ድማ እቶም ናይቲ ናይ መንግስቲ ክኢላታት ድማ ነዚ ጉዳይ እዚ ብዕቱብ ሪኦም ብዝቐለለ መንገዲ ነዚ ዘለና ክብሪ ነዚ ኤርትራ ረኺባቶ ዘላ ብመንገዲ ቢንያምን ብመንገዲ ካልኦትን ዋላ እቶም ካልኦት ክለባት ከማን ኣብ ክለባት ዝፃወቱ ዘለዉ ኩሎም ከክልተ ሰለስተ ካብቲ ክለቦም ከምፅኡ ነቶም ክለባቶም ሓቲቶም እንተገይሮሞ ናይ ኤርትራ ተፈላጥነት ዓቢ ክኸውን ይኽእል እዩ። ኣብኡ ድማ ኤርትራውያን ተወዳደርቲ ስለ ዘለዎ ብቐሊሉ ክስዕርዎም ስለ ዘይክእሉ ሰሓብነት ናቱ ክሕይል ይኽእል። ነዚኣ ጥራይ እተጉልሕ ኩነታት ስለ ዝገበረ ንቢንያም ድማ ከም ወትሩ ክብሪ ኣለና። ኣብዚ እውን ሓንቲ ንዑ ትምልከት ገይሮም ነይሮም። ጾር ወለደዩ ነይሩ ዘባንዴራ። I just do now. I need to do smart way because otherwise I cannot see all the message from Haile or from Jean-François. So I put all the team on the different group, and then the other is just like, I don't know. ንእግረ መንገደይ ኣብዚኣ ጉዳይ እዚኣ ክብላ ዝደሊ እያ፣ ንቢንያም ትምልከት እያ፣ ግን ብዛዕባ ቢንያም ኣይኮንኩን ዛረብ ዘለኹ። ኣብዚ ውድድራት ብዙሓት ኤርትራውያን ብፍሉይ ፍቕሪ ንህብ ከም ዘለናን ደገፍ ንቢንያም ንህብ ከም ዘለናን ኣብ ገለገለ ቱር ዲ ፍራንስ ድማ ይሪኦ ኣለኹ። እቶም ኤርትራውያን ብቐረባ ሰላም ክብሎም ክፍርመሎም ገለ እኳ ይደልዩ እንተኾኑ ግን ክንጥንቀቕ ክንክእል ኣለና። ቢንያም is becoming very famous። ዓቢ ኣቓልቦ ናይ ዓለም ስለ ዘለዎ ብቐረባ ንምስ ኤርትራውያን ጠጠው ስለ ዘይበለ ወይ እውን ንኤርትራውያን ብፍሉይ ንነፍሲ ወከፍና ሰላም ስለ ዘይበለ ብሕማቕ ክስምዓና የብሉን። እዚኣ ካብ ገለገለ ክርኢ ከለኹ ፈርመልና ይብልዎም፣ ግን ንሱ ንኤርትራውያን ስለ ዝፈቱ ትሕትና ስለ ዘለዎ ክገብር ይፍትን ይኸውን፣ ግን ምናልባት ጸገማት ተጋጢሞ ክንርድኦ ከም ዘለናን ብሕማቕ ክንወስዶ ከም ዘይብልናን ካልእ እውን ኣብ ሶሻል ሚድያ ብዙሕ ንጽሕፈሉ ንህሉ ንኸውን ኢና። ናይዚ ሰብ እዚ ብቅዓት ከም ዘለዎ ኣብ ሶሻል ሚድያ ብዙሕ የለን። እዚኣ ድማ እታ ምስጢር ናይ ዓወቱ ዝብላ ኣነ። ኣብ ሶሻል ሚድያ ዝመላለስ ቪድዮ እናገበረ ምስ ህዝቢ ዝገብር ጽቡቕ እንድዩ፣ ውሩይ ንክኸውን ክሕግዞ ይኽእል እዩ። ግን ቀንዲ ምስጢር ናይ ዓወቱ ኣብታ ስፖርት ከተኩር ክኽእል ኣለዎ። ፖለቲከኛ ኣይኮነን፣ ሶሻል ሚድያ ኢንተርቴይነር ኣይኮነን ወይ ገለመለ። ኣብቲ ግዜ ዕረፍቱ እቲ ቱር ምስ ተወደአ ከም ድሌቱ ፖስት ክገብር ይኽእል፣ ክጽሕፍ ይኽእል ይኸውን። ብሓፈሻ እኳ ገለ ሶሻል ሚድያ ናቱ ካብ ስድሩ ሓዊ ድዩ ሓፍቲ እንተዝሕዝዎ ሓደ ክለ ክፋል እውን ጽቡቕ እዩ ነይሩ። ምክንያቱ እቲ ሶሻል ሚድያ ኣብ ኢንተርማርሸ እሶም ማነጅ ገብርዎ እንተለዉ ጽባሕ ንግሆ ክለብ ተቐይሩ እውን ካልእ ጸገማት ክመጽእ ስለ ዝኽእል ሶሻል ሚድያ ናቱ ኣብ ኢዱ ክሕዞ ክኽእል ኣለዎ። በዓል ክርስቲያኖ ሮናልዶ ካብቲ ክለብ ንላዕሊ እዮም ኣገዳስነት ዘለዎም። ክርስቲያኖ ሮናልዶ ክለብ ክቕይር ከሎ ቁጽሪ ሓደ እታ ትገዝኦ ዘላ ክለብ ነቲ ዝኸፈለቶ ካዳ ከባቢ 10 ፐርሰንት ካብ ሽያጥ ናይ ማልያ እያ ትረኽቦ። ስለዚ ሶሻል ሚድያ ናቱ ፕሊዝ ቀረባ ርክብ ዘለኩም ንቢንያም ድሕሪ እቲ ቱር ክትነግርዎ ኣለኩም። ናቱ ሶሻል ሚድያ ባዕሉ ማኔጅ ክገብሮ ክኽእል ኣለዎ። ናቱ ፐርሰናል ብራንድ እዩ፣ ናይቲ ክለብ ክኸውን የብሉን። ክለብ ኢንተርማርሸ ብዙሕ ጽቡቕ ጌራትሉ ክንብል ንኽእል ኢና። But at the end of the day ቢንያም ተወዳዳሪ እዩ። ቢንያም ስለ ዘገድሰና ንሕና ናይ ቢንያም ኩነታት እስከ ሓንሳብ ኣብዚኣ እናረኣና ክንከይድ እሞ ብኣ ጌርና ድማ እቲ ዘረባ ናተይ ንዑ እናረኣኹም ክትከዱ ኢለ። ከምቲ ልሙድ እዩ ዓወት እዩ ዘሎ ውፅኢት ዓደይ። ከምቲ ልሙድ እዩ ዓወት እዩ ዘሎ ውፅኢት ዓደይ። ከምቲ ልሙድ እዩ ዓወት እዩ ዘሎ ውፅኢት ኤረይ። ከምቲ ልሙድ እዩ ዓወት እዩ ዘሎ ውፅኢት ጉዕዞ ብስስ ከም ፀሓይ ወቕዒ የሐው ተብሎም። እንታይ እየ ዝብል ዘለኹ? ቢንያም ሶሻል ሚድያ ናቱ ፉሊ ኮንትሮል ክገብሮ ክኽእል ኣለዎ። ናቱ ፐርሰናል ብራንድ እዩ። ኢንስታግራም ናቱ ቢንያም ግርማይ ኢልኩም ኣብ ትዊተር ናቱ ኣነ ስለ ዘይፈልጥ ክዛረብ ኣይክእልን እየ፣ ግን ኣይ ሆፕ ሶሻል ሚድያ ናቱ ብሽሙ ናቱ ፕሮፐርቲ ክኸውን ናይቲ ካምፓኒ ከይከውን። ምክንያቱ ኢንዲቪዥዋል ብራንድ እውን ስለ ዘሎ ቢንያም ፕሮሚኒየንት ሰብ ስለ ዝኾነ ክለብ ክቕይር ከሎ ነታ ክለብ ዝኸዳ ዘሎ ዓብዪ ሓገዝ እዩ ክገብረላ። ምክንያቱ እናተፈላጥነት ብፍላይ ሶሻል ሚድያ ድማ ናቲ ፐርሰናል ብራንድ ናቱ ዓብዪ ኣገዳስነት ስለ ዘለዎ እቶም ብቐረባ ትፈልጥዎ ንቢንያም እዚ ምኽርታት እዚ ክትህብዎ ኣለኩም። ብዝተኻለ መጠን ድማ ሶሻል ሚድያ ናቱ ዋላ ከፊሉ ድዩ ዋላ ብገለ ካብ ቀረባ ንሱ ዝፈትዎ ሰብ ንዑ ዝግደስ ሰብ ክሕግዞ ኣለዎ። ባዕሉ ሶሻል ሚድያ ግበሮ ኣይብልን እየ። ምክንያቱ ሶሻል ሚድያ ነፍሱ ዝኸኣለ ክሳራ ስለ ዘለዎ ንሱ ኣብታ ስፖርት ፎከስ ክገብር ነቲ ሶሻል ሚድያ ናቱ ግን ሪሊ ብፅቡቕ ማነጅድ ኮይኑ ብራንድ ናቱ ክዐቢ፣ ምክንያቱ ናቱ ስፖንሰርሺፕስ ክገብር ይኽእል፣ ናቱ ዲልስ ክገብር ስለ ዝኽእል፣ ከም ሓደ ፕሮሚነንት ምስ ካልኦት ዓበይቲ ብራንድስ እውን ዲል ክገብር ስለ ዝኽእል፣ ናቱ ምኽሪ እኳ ብፍላይ እቶም ቀረባ ዘለኹም፣ እቶም ተመክሮ ዘለኩም ካልኦት ስፖርተኛታት እውን ከተማኽርዎ ትኽእሉ ትኾኑ። ናይ ሎሚ ኣርእስቲ ኣብዚ ክውድእ እየ። ናይ ቢንያም ውድድር እናተኸታተልኩ ሎሚ ኣገዳሲ ውድድር እዩ ዘሎ። ዝኾነ እንተሎ ሓበሬታ ክበኩም ክፍትን እየ። ናይ ሎሚ ኣርእስቲ ኣብዚ ክንውድእ ኢና። ላይክ ግበሩ፣ ሰፖርት ግበሩ፣ ኮሜንት ግደፉ። ከም ወትሩ ንኹልና ክሕግዝ ዝኽእል ዝበልኩ እየ ዝቕርብ። ነዚኣ ሕጂ ዝበኩም ደርፊ እናረኣኹም ድማ ክገድፈኩም እየ። ናትኩም ሰፖርት ኣይትግደፉ። Thank you very much. Let's go. ቅርጥው ኢላ ኩይ ዝበለት መስመስ ትብል ፍጹም ዘይተበከለት መን እሞ ኣላ ከማኺ ዓይነት ማዕረ ኣፋሉ ዝመልአት ካብ ጫፍ ናብ ጫፍ ሃብታም ዘይተተንከፈት። ባንዴራይ ኩርዓተይ እንዲኺ ይጽረግ ኣሎ ሜዳኺ ክንጎየሉ ኢና ደቅኺ ክንቋደሶ ሸሻይኪ። ባንዴራይ ማሚተይ ጽብቕቲ ፈናጢትክየን ብዓቕሊ ኣለቅሕና ኢለናኺ ክመሃራ።